جزي نمار نقحتنا يبر حمقنا خيسعر إنمي نبلا بلوت مستي فقر نجاتح نغيب مع داي نقاد لبون سترر زكون يلن كركو حكا خونيو نبر يا نبر روحنا معدون فلان مامي برقو منفس سبن تسوقني بسبب غريقو وين تعاشو تاريخ مالي نفتات الشو عم فتنا مأزن بحلوف كي تتبعتبنا حسابنا ترنع نبهال كحشنا متاقينا حقيقاس سرت بالي مللينا حيلي صار فقري عاد ما سحبت حلف نكرفنيو يريد راو مالت بغفال نمني بلبي لساني خبط حينا طفر وانتغني حدن دي هرمت لبنا عندي يا مزمور كنيتنا وكان هايمانوت زينبل تشعت بحنت معدنا وعيز حلو كعزنا سنعاد جقننا تسنقنا سلوم تتنحن كبرنا سرت اللاوي بحلنا بسم سماتي محلانا تكبر حسرنا حزو نبرا ريونو تزور ويحبو عزو عين فناتك بسيو خند ترقمو يريد راونك عين فناتك بسيو ودا ترقمو يريد راونك يريد راونك مهدر حولك يريد راونك حبن شغلنك عين قدر عن معراري نترر كم معري بعالت كوي لقوت سبري اريد راونت سعاري اريد راونت زقم زغدي اريد راونت سودي سلام تخطاتلت نايز channel كما يتخونو تبوكت كونو ناي وتر تمليتنان بحقنانيو ناي لومي زينا ون حدا كابتي تحقوس زقبرو زلوخو زينا يو سلازي مساي نزا حقوس زلوو أقداس نزلوو تاريخاو فتصامي مساي كوينكم كتسمعوان كتسماغروان بتاعتنا يعدمكم كم مغفتنا يت بروغرام لما ناي لومي ألت birthday ناتيو على تلدتيو سلازي تزعابي هيابنا على تلدتي دما تقبيل خمسة الله نقرأكم إلى اللي بالسرات تقبيل يزل له نسبة إرترا نوح عمتات منعت زنبرة ذكر وزخل زبلنا يحد عب هياب نعي تزلع على هياب نلوم مع التخوين اللي يالو دحرت السدرا يزهبون هياب مالتيو لذي happy birthday to me and good news to Eritrea نابلكو لايك جبرو شير جبرو ريتوغ من حسابكم بهنات من قد قدف نابلكو مجمريا نايلو مزينا بزيك نجمرينا what's going on up so بانامو نابنا يرترا قبل لسي immediately Twist in the great power game that's currently playing out across Africa. Somaliland has offered the US a military base and access to critical minerals. What's the catch, you ask? Well, it wants formal recognition as an independent state. Here's the deal. Somaliland, which is strategically perched by the Red Sea, declared independence from Somalia. This was in the year 1991. And while So, قرن أفريقيا مالت عاد بناي جيوبوليتيكاو مسحابن وددرن رسون وددر زكايدلو زلو حجريو ويون زوبا ناي أفريقيايو እዚ ዞባ እዚ ብዙሓት ዓበይቲ ሓይልታት ከምኡ ድማ ሪጅናል ፓወርስ ናይ ዞባ ሓይልታት ዝኾኑ ኣብቲ ከባቢ እውን ዝተፈላለዩ ኣጀንዳታት ዘለዎም ሓይልታት ከናውፅዎ ንዘበናት ቀፂሎም እዮም ዓበይቲ ሓይልታት ዞባውያን ሓይልታት ንገለ ክቋፀሩ ንገለ ክገድፉ ንገለ ክዝውሩ ንገለ ክፍንቅሉ ንነዊሕ ርኢና ኢና
لنكنه بوحدو نحدا كلتا سومن دما intensively حدا عبي لوبي جروب ناي سومالي لاند زبحال نا أمريكا بيس كجبريو مس أمريكا عبديل كجبريو خمز كخونيو معات بوليتيكانياتات بعد تيبور ناجي بلوم جن عفريت بلوم قلب بلوم بزحات نا أمريكا ناي كرم بوليتيكانياتات زنبورون سب بجنزب سقوطرو ربحان نزا ناي سومالي لاند كبلوا غنيم بتعد مقارجة ولا حنت خيت زربلو زخون لوبيست زخون زغفل إيرترا زغصرو 9-5 إلا بزيه فليت أنا إيرترا ما نم كم دي تخفل زلا هاب نوير دما دونالد ترامب كنت قال announcement ويكا كنت قال ليتر نبي إيرترا سديدو مالتيو زي وسانة زي نبمولو تي تقوت يرو بجنزب لعلن تحت نزبل زلو هبت زوبا نيرترا نخصلم نخصل بخفاء كجبر نيرترا زسعر زنبره ما عميقو 5 طرف زجبريو زي مالت دما let's go to the news this is really major event نمان ميرت نفسه كفيرتراوي تزلع عليه حقوس كفتر زغل فتصامين عن رجالنا نزع زينا زيام سمعكم بحكي بوشتي تسمعنا سمعيت بغالات تقول صلكم هاي كلني ولو كان بقنياتو نزيز مسل زيناتات كم تقنقو I didn't know بخمسة عينت من قدي كبت أحكاد درجة مهنياتو you never trust ني أمريكا زعكل هاجر ويون كم أمريكا زعمسل هاجر ناينو وح تون كلن شرحنا على إيرترا كجبر زس أنا سرعتات نعوز أريق دونالد ترامب كم زعين تبع وسانة كجبري الكعد قمت قليل يكونن so President Donald Trump أمريكا President Donald Trump هذا فلو يدبدا بنا President هاجر إيرترا أتوي سياسة فوركي على الثلاثة ورح شو عته أبو سومن زمالتيو underlining that he is reversing the negative harmful damage of the Biden administration around the globe. ስለዚህ ሓደ ፍሊት ደብዳቤ ናብ ፕሬዚደንት ኢሳያስ ከም ሰደደ ዶናልድ ትራምፕ ዝንገር ዘሎ ዕላማ ናይታ ደብዳቤ ድማ ዕለ 30 ወርሒ 7 2015 መፅያ ዕላማ ናታ ድማ ጆ ባይደን ክኽተሎ ዝፀንሐ ናይ ኣሜሪካ ኣዝዩ ሕማቕ ሓደገኛ ንኣሜሪካ ዕንወት ክፈጥር ዝኽእል ዝነበረ ፖሊሲታት ኣሉታውን ሓደገኛን ኣዕናውን ፖሊሲታት ንዑ ኣብ ምግምጣል ብደረጃ ዓለም ፀሚዱ ከም ዘሎ ዝገልፅ ሓበሬታ እዩ ስለዚ ናብ ኤርትራ ደብዳቤ ምስዳዱ ጆ ባይደን ሓደገኛ ፖሊሲ ናብ ኤርትራ ይኽተል ስለ ዝነበረ ብፍላይ ድማ ዶናልድ ትራምፕ ኤርትራ ጀሚርዎ ዝነበረ ፖሊሲ ብምግምጣል ናብ ሓደጋ ዝኸይድ ዝነበረ ስለዚ ዶናልድ ትራምፕ ኦልሬዲ ፅቡቅ ዝኾነ ፖሊሲ ስለ ዝነበሮ ጆ ባይደን ዝገበሮ ኩሉ ፖሊሲ ምድምሳስ ስርሑ እዩ ስለዚ ንዑ ደምሲሱ ምስ ኤርትራ ኣብ ንቡር ዝምድና ንምምላስ ዘተንብሂና ንብል ዘለና እንታይ ይብል ነይሩ ኣብቲ መልእኽቲ ናቱ in his message that also expresses appreciation for President Isaias's letter of congratulations of November last year. President Trump referred to his administration's readiness to re-establish a respectful and productive national relationship between the United States and Eritrea based on honesty, respect, and opportunities to improve peace and prosperity across the Horn of Africa and the Red Sea. Ladies and gentlemen, this is a major event. The breakthrough ويكا حدا تاريخ ፍጻመ እዩ ኣሜሪካ ከምዚ ዓይነት ውሳነ ኣብ ልዕሊ ኤርትራ ካብ ዘይትገብር ዓመታት እያ ቁፂሩ ዘሎ ዋጋ ናይዚ ፖሊሲ እዚ ድማ እዛ ኩላ ኤርትራ ወሪድዋ ዝነበራ ድራዕ በዚ ፖሊሲ እዚ ክቕየረሉ ዝኽእል ኣብ ኣፋፊት በፂሕና ከም ዘለና ኢና ንርኢ ዘለና ኣብዚ ደብዳቤ እዚ መጀመርያ ፕሬዚደንት ኢሳያስ ብወቅዒ ዶናልድ ትራምፕ ኣብ ስልጣን ምስ መፅእ እንኳ ሓጎሰካ ጥራይ ዘይኮነስ ሓደ ደብዳቤ ልክዕ ከምቲ ኣብ 2016 ዝገበርዎ ደብዳቤ ሰዲዱሉ ከም ዝነበረ እዚ ደብዳቤ እዚ ድማ ኤርትራ ምስ ኣሜሪካ ክሰርሕ ድልውነት ከም ዘለዋ በኋላት ብዙሕ ኣይተገልፀና ንዓና ብዙሕ ኣይተዘርበሉን ግን ዘድሊ ነጥብታት ኣብታ ደብዳቤ ገይሩ ከም ሰደዳ ኣብዚ ሕጂ ዝህቦ ዘሎ መልሲ ናይ ዶናልድ ትራምፕ ኢና ንሪኦ ዘለና ስለዚ ዶናልድ ትራምፕ ሃንደበት ኣይኮነን ኤርትራ ዝሓቲ ዘሎ ኤርትራ ድሮ ሕቶ ኣቕሪባትሉ ስለ ዝነበረት ነቲ ሕቶ ናይ ኤርትራ እዩ ዝቕበል ዘሎ ስለዚ ሓደ ውዱእ ውሳነ ናይ ምርኣይ ተኽእሎ ዝለዓለ ከም ዝኾነ ኢና ንርኢ ዘለና مسكين ህዝቢ ኤርትራ ዝኸፈልካዮ ዋጋ ዝሓለፍካዮ ብድሆታት ዝሓለፍካዮ ከርተት ኩሉ እቲ ሽግር ዝቕንጠጠሉ ግዜ ዝቐረብናን ዝኣተናን ይመስል ኣሎ ስለዚ ምናልባት ኣቐዲምና ኣብ ተስፋን ኣብ ካልእን ክንወስዶ ይንኽእልና ግን ናይ ብሓቂ ናብ ተስፉ መጻኢ ንኸይድ ከም ዘለና ዝተንብእ ኩነታት ንርኢ ኣለና ኣነ ካብተን ኩለን ዝበለን ደብዳቤታት መጀመርያ ዶናልድ ትራምፕ እንታይ ይብል ኣሎ ናቱ መንግስቲ ናቱ መርሕነት ድልውነት ናቱ ምስ ኤርትራ ሪኢስታብሊሽ ብሓበራዊ ምክብባርን ሓበራዊ ረብሓን ዘለዎ ሃገራዊ ሪሌሽንሽፕ ናሽናል ሪሌሽንሽፕ ቢትዊን the US and Eritrea ኣብ ምንታይ ዝተመርኮሰ ዝምድና ክሃንፅ እዩ ዝደሊ ዘሎ ኣብ ሓቅነት
ሸፈጥን ሓሶትን ምትላልን ዘይብሉ ኣብ ሓቅነት ተመርኮሰ ኣብ ሪስፔክት ኣብ ሓበራዊ ምክብባር ከምኡ ድማ ኦፖርቹኒቲስ እዘን ሰለስተ ቃላት ኣበይ ሰሚዕና ነርና ናይ ስቴት ዲፓርትመንት ልኡኽ ምስ ኣቶ ብርሃነ ገብረ ሂወት ኣብ ኣምባሳደር ናይ ኤርትራ ኣሜሪካ ክራኸቡ ከለዉ ተመሳሳሊ ቃላት ሰሚዕና ነርና ቤዝድ ኦን ሆነስቲ ሪስፔክት ኤንድ ኦፖርቹኒቲስ ስለዚ ኣብ ሓቅነትን ምክብባርን ሓበራዊ ረብሓን ንክልተይካ ዕድላት ዝፈጥር ሓበራዊ ዕድላት ማለት እዩ እዚ ድማ ሰላም ከምኡ ድማ ብልፅግና ንዞባና ንቀርኒ ኣፍሪካ ከምኡ ድማ ኣብ ከባቢ ቀይሕ ባሕሪ ንምስፋር ዝግበር ዘሎ እዩ ዝብል ዘሎ ስለዚ እዚ ሓደ ሜጀር ኢቨንት ንዓና ዓብ ዘሐጉስ እዩ እቲ ቀንዲ ዘሐጉሰካ ክፋልከ ኣብይ ኣሕመድ ዶናልድ ትራምፕ ክሕግዞ ኤሮጳ ሓጊዞማ ንኤርትራ ንክወርር ዝሓስበሉ ዘሎ እዩ ማይ ዓሚኹ ከም ዝተርፍ ኮይኑ ኣሎ ማለት እዩ ኤርትራ ቢግስት ዊነር ኮይና ትወፅእ ኣላ ኣብ ባይታ ብሰራዊታን ብሓይላን ብህዝባን ብኩሉ መንገዲ ክትብዳህ ዘይትኽእል ሃገር ኣብ ልዕሊ ምዃና እንታይ ንብል ነርና ኣቢ ብዝኾነ ይኹን ሓይሊ መፂኡ ንኤርትራ ፀገም ክፈጥረላ ኣይክእልን እዩ እቲ እንቁ ንሕና ንፈርሆ ኣሜሪካ ይኹን እስራኤል ተጋሎዶ ተኣኪቦም መፂኦም ንኤርትራ ግዜ ክወስዱላ ሽግር ክፈጥሩላ ይኽእሉ እምበር ኤርትራ ናይ ኢትዮጵያ ሓይሊ ኩሉ ዓይነት ሓድነት ከለዎምን ናይ ዓለም ደገፍ ከለዎም እውን ኣየውደቕዋን ኢልና ኣብይ ኣሕመድ ኣብ ምናልባት ናይ ሓዘን ደብዳቤ ክስደደሉ ኣለዎ ሕጂ ናይ ፅንዓት እምበር ፅንዓት ይሃብካ ዝብል ደብዳቤ የድልየ ኣሎ ምክንያቱ ዝንዑ ንኤርትራ ዶናልድ ትራምፕ ንኤርትራ ክሕግዘኩም እየ ንኢትዮጵያ ክትወርዋ ኣይኮነን ዝብል ዘሎ ሰላምን ርግኣትን ብልፅግና ንዞባና ይብላ ኣሎ ንኣቢ ግን መርዲ እዩ ስለምንታይ ውሽጣዊ ፀገሙ ምፍታሕ ስለሰኣነ እዩ ኩናት ምስ ኤርትራ ዝደሊ ዘሎ ውሽጣዊ ጉዳይ ከፍታሕ እንተሕሪ ሎ ቤን ገይሩ ክፈትሕ ፈትሑ ስለዘይከኣለም ኣብዚ ወሪዱ ዘሎ ኩሉ ፈቲኑ ስለዝፈሸሎ ሕጂ ነቲ ዘሎ ውሽጣዊ ኩነታት ብናይ ኤርትራ ወይ ብናይ ካልኦት ኩናት ገይሩ ክሽፍነ ይሓሲቡ ነይሩ እዚኣ ድማ ብፍፁም ከም ዘይትኸውንና ንርኢ ዘለና ኣብይ ኣሕመድ ንኣሜሪካ ወላ ሓንቲ ክቅርበላ ከም ዘይክእል ተስፋ ቆሪፆም ኣለዉ የስ ንግዲ ክንገብር ኢና ቁጠባ ክንገብር ኢና ይብልዎ ኣለዉ ካብ ሓሊፎም ግን ብዋጋ ናይ ኤርትራ ዝግበር ዝነበረ ዲፕሎማሲ ናይ ኢትዮጵያ ከም ዘብቅዐ ኢና ንርኢ ዘለና ነዚ ድማ ብጭብጢ ከረጋግፀልኩም እየ As it will be recalled, President Isaias has sent a warm message of congratulations to President Donald Trump in November last year on his historic comeback and election as the 47th President of the United States of America at a very crucial time when global peace is of a paramount importance more than ever before. So President Isaias has had at the time to express his hopes that President Donald Trump's election will open a new chapter of fruitful تزي كل دي President Isaias calculated زخانة من قصة ዝገብር ነይሩ ክንደይ ግዜ ነጊረኩም እየ ናብ ዶናልድ ትራምፕ ናብ ኣሜሪካ ዝገበርዎ ስራሕ ጥራይ ዘይኮነ ምስ ጥልያ ዝተገበረ ዝምድና ምስ ስዑድያ ዝተገበረ ዝምድና ምስ ግብፂ ዝተገበረ ዝምድና ምስ ደቡብ ኮርያ ዝግበር ዝነበረ ኩሉ very calculated movie ነይሩ ስለዚ ኤርትራ ምስ ራሽያ ይኹን ምስ ቻይና ዕንቆ ዘለዎ ስጉምትታት ዘይረኣናሉ ምናልባት ምስ ኣሜሪካ ክግበር ዝኽእል ዝነበረ ነገር ኣፍ ደገ ንከይዕፆ ስለዚ ኣብይ ኣሕመድ ናብ ብሪክስ ክኣቱ ከሎ ናብ ጅን ኣፍሪካ ክኣቱ ከሎ ትም ኢሉ ናብ ናይ ብሪክስ ዋዕላይ ከደ ገለ ከደ ትም ኢሉ ካብ ምስ ራሽያ ይኹን ምስ ቻይና ዝኾነ ይኹን ፍሉይ ርክብ ከይገበረ ስቕ ኢሉ ፀኒሑ ኤርትራ እዚ ድማ ብዕላማ እዩ ኩሎን ሃገራት ናብትን ዝጓየሉ ዘለዋ ንኣሜሪካ ምሳኻ ዲል ክንገብር ዘለና ካልእ ነገር ጠጠው ክነብሎ ንኽእል ኢና ንግዝኡ ብምባል ፅቡቕ ዝምድና ተፀቢዩ ውፅኢታዊ ስጉምቲ ድማ ኣመዝጊብሎ ማለት እዩ ሕጂ ኣብዚ ነዚ ክንሪኦ ከለና ልክዕ ጎኒ ጎኑ ነቲ ነገራት ብግሎባል ፐርስፔክቲቭ ክትሪኦ ኣገዳሲ እዩ መጀመርያ ኣብዚ ንሪኦ ዘለና እዚ ትሪእዎ ዘለኹም ኤርትራ እቲ ዝዓበየ ዲፕሎማሲ ናታ ራይት ናው ምስ መን እዩ ዘሎ እንድሕሪ ኢልኩም ምስ ግብፂ እዩ ዘለዋ ስለዚ ሽርክነት ናይ ኤርትራ ናይ ግብፅን ኣብ ዝለዓለ ደረጃ በፂሑ ከም ዘሎ ምግንዛብ የድሊ እሱ ጥራይ ግን ኣይኮነን ግብፂ ምስ ኣሜሪካ ኣግረሲቭሊ ትንቀሳቐስ ከም ዘላን ብዝበርትዕ ሓይሊ ትንቀሳቐስ ከም ዘላ ኢና ንርኢ ዘለና ጉዳይ ናይ እስራኤል ኣብ ኣሜሪካ ዝነበረ ኩነታት እናተቐየረ ይመፅእ ስለ ዘሎ ኣብይ ኣሕመድ ኢማራትን እስራኤልን ዘጥሕንዎ ይመስሎ ነይሩ ኢማራትን እስራኤልን ድማ ኩሉ እቲ ናብ ኤርትራ ክገብሮ ዝደሊ ዘሎ ፀገማት ንሳቶም ሽፋን ክብዎዮም ብኡ ገይሩ ዝድሕኒ ዝመስሎ ነይሩ guess what things are different now ሓንቲ ከረየኩም እያ ኣብዚኣ ክሳዕ ክንደይቲ ፖለቲካ ተቐይሩ ከም ዘሎ ከተሓዘልኩም እየ ተመሊሰ ናብዛ ናይ ግብፂ President Trump in Scotland, of course, this morning, where he's opening the new golf course before returning to Washington. The president has said a number of things of note during this trip abroad, including a significant break from Israeli Prime Minister Benjamin Netanyahu on the situation in Gaza and the visible signs of starvation among so many on the ground. Mr. President, Prime Minister said that you can't. Back in the 90s, what are we talking about here? Well, in April of 2019, before, obviously, Israel in Gaza and the latest war that's been going on, where he is today, minus 23 points. My goodness gracious. You look at those
زتريو زلهم تايز بلا جنس تايز بلا نازلهم دونالد ترامب كاب بنيامين نتنياهو كاب إسرائيل كفنتت زي جميرو ناتو زنا ناتو كبري ناتو تقبلنت أب حدقا كأتو خمسة خل تردي والله ما جاز بحال وجله تنعنو دقي في نفس الآن زمسو وي حدا ፖለቲካዊ ሙቭመንት ክንብላ ንኽእል ፖለቲካዊ ምንቅስቃስ ብሰንኪ እዚ ነታንያሁ ዝኽተሎ ዘሎ ኣብ ልዕሊ ቀዛ ዝገብሮ ዘሎ ኣብ ዓለም ደረጃ ዘርእዮ ዘሎ ንዕቀት እቲ ማጋ ዝበሃል እናተመቓቐለ ይመፅእ ኣሎ ዶናልድ ትራምፕ ድማ ኣንደር ትረመንደስ ፕሬሸር ኣብ ልዕሊ ከቢድ ፀቕጢ ይወርዶ ከም ዘሎ ንኣብነት 2019 ወርሒ 4 ቤንያሚን ነታንያሁ ኣብ ኣሜሪካ እንታይ ዓይነት ተቐባልነት ነይርዎ 13 ነጥቢ ፖዚቲቭ ዝኾነ ደገፍ ነይርዎ ዓብ ደገፍ ኣብ ኣሜሪካ ነይርዎ ኣብ ጁላይ right now ab Isra 25 negative 23 በጽሕ ኣሎ ዝተጸልአ ፖለቲከኛ ዜሮ ዘይኮነስ ኔጌቲቭ እቲ ኣመና ተጸላይ ስለዚ ዶናልድ ትራምፕ ዝንኡን ክብርናቱን ክዕቅብ ድሕሪ ኮይኑ ደገፍናቱ ክዕቅብ ተኮይኑ ካብዚ ሰብ እዚ ብዝተኻለ መጠን ክርሕቅ ክኽእል ኣለዎ እዚ ዝደልዮ ነገር መጠን ዝገበረሉ መጠኑ ኣብ ኣሜሪካ ብዓለም ደረጃ ተጸልዩ ዘሎ እንዲ ኦልሬዲ በኣሜሪካ ደረጃ ይትጸገም ቀንዲ ዘገድሰኒ ዶናልድ ትራምፕ ድማ ኣሜሪካ እዩ ምክንያቱ ማጋ ሜክ ኣሜሪካ ግሬት ኣገይን እዩ ስለዚ ኣብ ኣሜሪካ ተጸላዕነት ድሕርቲ ናቱ ደገፍ እናጎደለ ኸይዱ ኣብቲ ፖለቲካዊ ፅልዋ ዘለዎ ድማ እናወደቐ ይክኸይድ ስለዚ እዚ ነተንያሁ ዝበሃል ዝኽተሎ ዘሎ ፖሊሲ ንእስራኤል ኣብ ሓደጋ ይእትዋላ ጥራይ ዘይኮነ ብኤሮፓ ኣብዚኣ ነዛ ቪድዮ ክቐርብ እናተዳለኹ ከለኹ ናይ ስዊድን ፕራይም ሚኒስተር ዘሎ ንኤሮፓ ሕብረት እንታይ ኢሉ ፅሒፉሉ ኣሎ በጃኹም እገዳ ውርዱላ ኩሉ ንግዲ ምስ እስራኤል ንገብሮ ዘለና ጠጠው ክነብሎ ክንክእል ኣለና ኣርዲኹም ኣለኹም ናይ ካናዳ ንፈለስጢን ክቕበላ ምዃኑ ሬኮግናይዝ ክገብራ ምዃኑ ፈረንሳ ከምኡ ዩኬ ከምኡ ጀርመን ከምኡ ኤቭሪባዲ ኢዝ ካሚንግ ኣጌንስት ሂም ስለዚ እዚ ሓደ ካብቲ ተንኮል ናይ ኤርትራ ኣንጻር ኤርትራ ክፍኣን ተንኮልን ዝምህዝ ዝነበረን ሽርሒ ዝፈጥር ዝነበረ ቤንያሚን ነታንያሁ ዝመርሖ ዝነበረ እስራኤል እዩ ስለዚ ከባቢ 30 ዓመት ኣብ ስልጣን ዝፀንሐ ፖለቲካ ናይ እስራኤል ክዝውር ዝፀንሐ ኣብ ናይ መወዳእታ ናይ ውድቀቱ ደረጃ በፂሕ ኣሎ ንሱ ክብንቆር ከሎ ኣብ ልዕሊ ኤርትራ ዝግበር ዝነበረ ፀቕጢ ናጎደለ ናወደቐ ናጠፈየ ዝኸይድ ዘሎ ስለምንታይ ነዚኣ የምፅኣልኩም ኣለኹ መሲልኩም ዶናልድ ትራምፕ ከምኡ ድማ ትሕቲ ዶናልድ ትራምፕ ዝለዓለ ስልጣን ዘለዎ ማርኮ ሩቢዮ ቀንዲ ደገፍቲ ናይ እስራኤል እዮም እዚ ከምዚ ኢሉ እናሃለዎ ከሎ ናይ ኢማራት ፀቕጢ ናይ ገለመለ ንኤርትራ ከነፅልዎ ንኤርትራ ክትእገድ እናደለዩ ከሎ ምስ ኤርትራ ክንሰርሕ ኢና ምባሎም ክንዲ ምንታይ ናይ ፖሊሲ ሽፍት ንክንደይ ፀቕጢ ሰጊሮም መፅኦም ከም ዘለዉ ንክርዳእና ኢለ እዚ ድማ እዚ ኣብዚ ዝከረየኩም ፀናሕኩ ኣካል ናቱ እዩ እዚ ንሪኦ ዘለና ናይ ግብፂ ሚኒስትር ጉዳያት ወፃኢ ናብ ኣሜሪካ ከይዱ ምስ ብዙሓት ሰነይተረስ ብየማንን ብፀጋምን ላዕሊ ትሪእዎም ዘለኹም ምስ ብዙሓት ፖለቲከኛታትን ወሰንቲ ናይ ፖሊሲ ናይ ኣሜሪካ እናተራኸበ ይዛረብ ኣሎ ግብፂ ድማ እንታይ ትደሊ ኣላ ነቲ ናይ እስራኤል ጉዳይ ንምፍታሕ ነቲ ናይ ጋዛ ጉዳይ ንምፍታሕ ምስ ኣሜሪካ ክትተሓባበር ምዃና ተረዳድያ ከም ዘላ እዩ ዝንገር ዘሎ መን ይብል ኣሎ ኦልሬዲ ኢትዮጵያውያን ነፍሶም ነጊርዎም ኣሎ እዚ ይረእይዎ እንታይ ይብሉ ኣለዉ እስከ ታሪክ ከም ብሓድሽ ንምፅሓፍ ተበጊሶም ከም ዘለው ግብፂ ምስ ኣሜሪካ ክትረዳዳእ ቀሪባ ኣላ ዝብል ዘረባ እና ነፈሰይ ዝኸይድ ዘሎ ኣብዚ ሓንቲ ሓደ ፅሒፍ ነይሩ እታ ፅሕፍቲ እንደዝረኽባ ነይረ ብሓፈሻ እዚ ኣብ ዘበን ሃይለ ስላሴ እዩ ንእስራኤላውያን ናብዚ ስደድዎም ተባሂሎም ተሓቲቶም ክፍፀም ከም ዘይከኣል ኣብ 1944 ናይ ዩኤስ ስቴት ዲፓርትመንት ዝሰደዶ ደብዳቤ እዚ ንሃይለ ስላሴ እስራኤላውያን ናብ ሓረር ዝበሃል ቦታ ናይ ኢትዮጵያ ኣይሁዳውያን ሽዑ ናብ ፈለስጢን ከይከዱ ከለዉ ናብ ኢትዮጵያ ንክኸዱ ከም ተሓተተን ሃይለ ስላሴ እምቢ ስለ ዝበለ ኣሜሪካ አንፃሩ ኮይና ገለመለ እናበሉ እዮም ዛረቡ ዘለዉ ቢኤስ ሓሶት እዩ እዚ ድማ እስራኤል ኣሜሪካ ስለ ዝደገፈቶ ዘይኮነን ፌደሬሽን ክኸውን ክኢሉ ብሓፈሻ እንታይ እዮም ዝብሉ ዘለዉ ሎሚ ድማ ድሕሪ 80 ዓመት ብጉዳይ ናይ ህዝቢ ጋዛ ብፍላይ ኣብ ሕማቅ ወዲቁ ዘሎ መን ክቕበሎም ይኽእል ንዝብል ኢትዮጵያ ሕራይ ኢላ ክትቅበል ኣለዋ ኢሎም እዮም ዝልምኑ ዘለዉ ጌስ ወት ሕራይ በላይ ትበሉ ተወዲዩ ትገይም ዩ ሃቭ ኖ ጌም ቱ ፕሌይ ምክንያቱ እዚ ብዚ ንሪኦ ዘለና ኩነታት እዚ ናይ ሚኒስትር ጉዳያት ወፃኢ ናይ ግብፂ ምስ ማርኮ ሩቢዮ ሓደ ኣገዳሲ ርክብ ገይሩ እሱ ጥራይ ዘይኮነ ነቲ ፖለቲካል ስታብሊሽመንት ብድሕሪት ዘሎ ድማ ፅቡቅ ገይሩ ሒዝዎ ኣሎ ግብፂ ድማ ምስ ኤርትራ ፅቡቅ ዝምድና ኣለዋ ጥራይ ዘይኮነሲ ኣሜሪካ እንታይ ኢለኩም ነይረ ኣሜሪካ ኣብ ቀይሕ ባሕሪ ክትገብሮ ትደሊ ዘላ ብመንገዲ ኢትዮጵያ ከተሳልጦ ከምዘይብላ ክትሓስቦ ከምዘይብላ እንታይ ደኣ ኣብ ቀይሕ ባሕሪ ዝኾነ ነገር ክትገብር ተደልያ ብቐጥታ ምስ ኤርትራ ክትዘራረብ ክሕግዙ ከም ዝኽእሉ ፍሉጥ እዩ ሓሳብ ክህቡ ከም ዝኽእሉ
እዚም ወድዝም ኩሉ ደሚርካ ስዑድ ዓረብ ተሓቲቶማ ያ ምስ ኤርትራ ተዘራርቡ ምስ ኤርትራ ርክብ ግበሩ ንጥልያን የስ ምስ ኤርትራ ተዘራርቡ ስለዚ ኤርትራ ምስ ኣሜሪካ ቀጥታ መንገዲ ንክትገብር ዝበለፀ ዕድል ብድሕሪ መጋረጃ ኣገዳሲ ባይታ ናይ ዲፕሎማሲ ኣንፂፎም ፀኒሖም ኣብይ ኣሕመድ እቲ እንኮ ክሕግዞ ዝኽእል ዝነበረ ኢማራት ዝበሃል እዩ ከምኡውን እስራኤል ግን ኣብ ጉዳይ ናይ ኤርትራ ቦታ የብሉን ኣብ ሓንጎሉ ናይ ኢራን ዶ ናይ ካልእ ዶ ክንደይ ዓበይቲ ፀገማት ስለ ዘለዎ ንኤርትራ ከም ዝግበርዋ ኢሉ ምስ ዶናልድ ትራምፕ ክዛረብ ኣይክእልኒ ስለዚ ኢትዮጵያ ማይ ዓሚኳ ከም ዝተረፈትን ዲፕሎማሲ ናይ ኤርትራ ስዒሩ ምስ ኣሜሪካ ሓደ ኣገዳሲ ዲል ክግበር ኣብ ድርኩኺት ከም ዘሎ ኢና ንርኢ ዘለና ነዚ ኣመልኪተ ሓንቲ ኣገዳሲ ፅሕፍቲ ፅሒፈ ኣለኹ ኣነ መጀመርያ breaking news ኢለ ፅሒፈ ኣለኹ ፕሬዚደንት ትራምፕ ሰንድስ game changer letter to president ኢሳያስ ስለዚ ሓደ ጌም ክቅይር ዝኽእል ፀወታ ክቅይር ዝኽእል ደብዳቤ ተሰዲዱ ኣሎ ዕለት 30 ሓምለ 2025 ታሪኻዊት መዓልቲ ኮይና ኣላ historic day for Eritrea US relations ታሪኻዊት መዓልቲ ንዝምድና ኤርትራን ኣሜሪካን we are reversing America ማለት እዩ we are reversing the damages caused by the Biden administration ስለዚ እቲ ባይደን ዝገበሮ ሽግር ክንግምጥሎ ኢና ክንዓልዮ ኢና ይብሉ ኣለዉ and ready to reestablish a respectful, honest and opportunity-driven relationship with Eritrea. እዚ ፕሬዚደንት ዶናልድ ትራምፕ ዝበሎ ማለት እዩ ከምዚያ ገይረ ፖስት ገይረ ኣለኹ ነቲ ኣቶ የማነ ገብረ መስቀል ፖስት ዝገበሮ ግን ናተይ ኮመንታር እንታይ ወሲኹ ኣሎ what this means for Eritrea and the region እዚ እንታይ ትርጉም ክህልዎ እዩ ንዞባና ንኤርትራ ብዓብዩ ሓደ a once frozen relationship is thawing and warmth and respect ስለዚ ሓደ ደሪቁ ዝነበረ ተዓፅዩ ዝነበረ ክኽፈት ዘይክእል ዝመስል ዝነበረ ኢትዮጵያውያን ድማ ናይ 4 ኪሎ መራሕቲ ድማ ብሰንኪ እዚ ሸይሸይ ዝብሉ ዝነበረ ኣብ ርእስና ሓደ ዓቢ መፍትሒ ይርከብ ኣሎ ደሪቁ ዝነበረ እናለስለሰ ዝኸይድ ዘሎ እሱ ድማ ተስፋ ዝህብ ማለት እዩ a bold reset US Eritrea ties based on mutual interest and sovereignty ስለዚ ክልቲአን ሃገራት ድማ ንመጀመርያ ድማ ኣሜሪካ እንታይ ትብል ዘላ ምስ ኤርትራ ዝገብረ ዝምድና ልኡላውነት ናይ ኤርትራ ግዛታዊ ሓድነት ንኤርትራ ክብረት ብዝህብ ማዕረ ሃገር ገይረ ዲል ክገብር ትብል ኣላ እዚ ድማ ናይ ዓለም ምንቅስቃስ ዝፈጥሮ ፀቕጢ ኤርትራ ደረቕ መርገፂ ኣብ ልኡላውነታ ከም ዘለዋ ከምቲ ናይ ቀደም ኣብ ናትና ተንበርኪኽኩም ኪዱ ዝብል መድረክ ስለተወደየ ምስ ኤርትራ ልክዕ ከም ካልእ ሃገር ከምታ ቻይና ትሪት ትገብራ ከም ራሽያ ትሪት ትገብራ ማዕርያ ደው ንኽትብል ምስ ቻይና ዘለዋ ርክብ ምስ ራሽያ ዘለዋ ርክብ ርዮም ኣሜሪካ ድማ ልክዕ ከምኣ ጌርና ንሪኦኩም ኢሎም እዮም ዲል ዝገብሩ ዘሎ very important ቀፂልና እንታይ ማለት እዩ እዚ ትርጉም ናቱ ኤርትራ እንታይ ንኣሜሪካ ኤርትራስ እንታይ ኣብ ጣውላ ትቕርብ እንታይ ሒዛ ክትቀርብ ትኽእል ሓደ 1200 ኪሎ ሜትር ኣብ ቀይ ባሕሪ ገማግም ቀይ ባሕሪ ኣበይ ሓደ ኣገዳሲ ናይ ዓለምና መስመር ናይ ንግዲ ንዝኾነ እሞ ከዓ ብየመን ዝፍጠር ዘሎ ፀገማት ኣብ ፊት ናቱ ዘሎ ስለዚ ናይ ኤርትራ ዝበለፀ ኤርትራ እታ ዝበለፀት ሃገር እያ ፀጥታን ሰላምን ናይ ቀይ ባሕሪ ከተውሕዝ ተደሊኻ ሓደ ከምኡ ድማ ቁፅሪ 2 untapped marine mineral wealth a new frontier for ethical investment ስለዚ ዘይተዳሰሰ ሰፊዕ ዝኾነ ሃብቲ ናይ ማዕድናት ዘለዋ ኤርትራ ብዙሕ ማዕድናት ከም ዘለዋ ይዝንገር ካብቲ ትጥቀመሉ ዘላ ንላዕሊ እዚ ድማ ሓደ ንጹር ዝኾነ ቅቡል ዝኾነ ኢንቨስትመንት ንምግባር strategic geoposition ኤርትራ ዘለዋ ስትራቴጂካዊ ኣቀማምጣ ምስቲ ናይ ዓለምና ውድድር ኣመና ኣገዳሲ መድረክ ክኸውን ይኽእል እዩ እዚ ከዓ ጌትዌይ ቱ ኣፍሪካ ሚድል ኢስት ን ኤሽያ ስለዚ ናብ ማእከላይ ምብራቕ ይኹን ናብ ኣፍሪቃ ይኹን ናብ ኤስያ ገፅካ ትኸደሉ ኣገዳሲ ቦታ ዝሓዘትን ሰፊሕ ዝኾነ ገማግም ባሕሪ ዝሓዘትን እያ ቫይብረንት ዘሉ ኩሉ ድማ እንታይ ኣለዎ ቫይብረንት ኤርትራን ኣሜሪካን ኮሚኒቲ bridge between two proud nations እቲ ኣብ ኤርትራ ሓያልን ዳይናሚካውን ዝኾነ ህዝብና ኣብ ኣሜሪካ ዘሎ ቢንቶ ኣብ መንጎ ኣሜሪካን ኤርትራን ኮይኑ ነቲ ዲፕሎማሲ ነቲ ቁጠባ ንምግስጋስ ዓብዪ ኣስተዋፅኦ ክገብር ይኽእል እዩ ስለዚ ህዝቢ ስለ ዘለና ቻይና ምስ ኣሜሪካ ክንብል ከለና ብዙሕ ኣብ ቻይና ዝቕመጥ ኤርትራዊ የለን ኣሜሪካ ምስ ኤርትራ ክንብል ከለና ግን ደጅፍ ዝኾነ ኮሚኒቲ ናትና እዩ ዘሎ ስለዚ ንሱ ጥራይ ክፈጥሮ ዝኽእል ዳይናሚክስ ዓብይኻ ክረአ ዝኽእል እዩ what Eritrea rightfully expects from America ኤርትራ እንታይ ትፅበካ ኣሜሪካ ራይዝስ ተባሂሉ ኣሎ ቻይና ንፅበካ ባቶም ንዝብልካ ቁፅሪ 1 immediate lifting of unjust sanctions and unilateral restrictions ህፁፅ ዝኾነ ምልዓል ናይቲ ኩሉ እገዳታት ኣብ ልዕሊ ኤርትራ ወሪዱ ዘሎ ከምኡውን ኣሜሪካ ቦለንታ ጌራቶ ዘላ ዕፅዋን ሽግርን እዚ ብህፁፅ ክለዓለሉ ዝኽእለሉ መንገዲ ክፍጠር ክኽእል ኣለዎ ቁፅሪ 2 end of all regime change agendas and destabilization attempts ኩሉ እዚ regime change ዶ ገለዶ እናተባሃለ ተነፅሎ ከምኡውን ምሲጣን ኣብ ልዕሊ ኤርትራ ብህፁፅ ጠጠው ክብል ከም ዝኽእል ከምኡውን a win-win economic partnership in energy, mining, logistics and more እዚ win-win ክልቲኡ ዝክረብሕሉ ዝኽእሉ ዝምድናታት ኣብ ፀዓት ኣብ ዕደና ኣብ ቴክኖሎጂ ኣብ ሎጂስቲክስ ኣብ ኩሉ ማለት እዩ
join work كم دما join work for peace and security in the horn of Africa and Red Sea corridor ስለዚህ ናይ ክልቲአን ሃገራት ድማ ብሓደ ኮይነን ንሰላምን ርግኣትን ናይ ቀርኒ ኣፍሪካ ከምኡውን ንቀይሕ ባሕሪ ኣብ ምውሓስ ብሓደ ክሰርሓ ይኽእላ message to Eritreans everywhere መልእኽቲ ናተይ ናብ ኩሎም ኤርትራውያን ኣብ ኩሉ ዓለም ዘለኹም you endure decades of injustice lies and isolation ዘበናት ሓሶት ዘይፍትሒ ከም ድማ ተነፅሎ በዲህኩም ዝሓለፍኩም እንኳ ኣብ ዝብቃዓኩም ክብል ይደሊ but your patriotism sacrifice and unity have paid off ብፍላይ ኣብ ውሽጢ ዓዲ ዘለኻ ኤርትራዊ ኣብ ግንባራ ዘለኻ መንእሰይ ሰራዊት ናይ ኤርትራ ህዝቢ ኤርትራ ናትካ መኸተ ናትካ ጅግንነት ናትካ መስዋእቲ ነዚ ከም ድማ እምነ ዓረ ዝኾነ ሓድነት ነዚ ኩሉ ብድሆታት ከም ዝስገር ዝገበረ ንስኻ ኢኻ እሞ ደጋጊመ እንኳ ኣብ ዝብቃዓካ ክብለካ ይደሊ ምሉእ ይግበሮ ድማ ይብል ኩሉ ግዜ now it's time to rebuild and rise ስለዚ ኩሉ እቲ ብድሆታትና ኣብ ቅድሜና ዝነበረ ጎቦታትና ተኣልየ ይኸይድ ኣሎ ግዜና ናብ ዳግሚ ህንፃ ናይ ሃገርና እዩ ከም ናይ ሎሚ ዓይነት ሓይሊ ናይ ቁጠባ ናይ ሓድነት ናይ ውዳቤ ዘለና ግዜ የለን ስለዚ ኣብ ዝበለፀ መድረኽ እዩ ዝመፅእ ዘሎ ሃገርና ንምህናፅ ድማ እቲ ዝቐለለ ዕዮ ይኮነና ዝኽእል ክብል ይደሊ ንዓመታት ሃገርና ንምህናፅ ዝብሎ ዝነበርኩ ብትኽክል እዋኑን ሰዓቱን ዝኣኸለ ይመስል ደጋጊምና ድማ እንኳ ሓጎሰኩም ክንብል ይደሊ ንኤርትራን ህዝባን እንኳ ሓጎሰኩም ክንብል ከለና ጽንዓት ይሃብኩም ክብሎም ዝደልዮም ሰባት ድማ ኣለዉ ጽንዓት ይሃብኩም ረጂም ቼንጅ ንክትገብሩ ኣብ ኣሜሪካ ከይድኩም ምዝጠፈሽ ፖለቲከኛታት ትራኸቡ ዝነበርኩም ምስ ጥሮታ ወፂኦም ዘሎ ፖለቲከኛታት ገንዘብኩምን ንዋትኩምን እዚ ሓደ ካብዞም ናይ ትራሽ መጋበርያታት ዝኾነ እንታይ ኢሉ ኣሎ ላስት ዊክ ናይ ብላብላ ዲፕሎማቲክ ቲም ቪዚት ዳዳዳዳዳ ማይ ጋድ ኣብ ተወዲዩ ዘሎ ድሕሪ ማይ ናብ በዓቲ ዝበሃል እዚ እዩ ጌም ኦቨር ተባሂልኩም ኢኹም ዊሲ በዓል እዚ ብብልሽውና ዝተጠላቀዩ ፖለቲከኛታት ከድምዑን ከስምዑን ዘይክእሉ ምሳቶም ገንዘቦምን ንብረቶምን ኣጥፊዮም ኣብ ኸይዶም ነዚ ይልምኑ ኣለዉ ግን ኢትስ ኦቨር ኣሜሪካ has changed policy መን ከፕሮሞት ይገብሮም ኣሎ ኢትዮጵያውያን ሓንቲ እንታይ ኢላ ፅሒፋ ሓንቲ ደጋፊት ናይ ኤርትራ አንጋሪሰን ትበሃል ኮንግረስማን ብራድ ሸርማን እቲ ምስኦም ዘሎ እቲ ፃዕዳ ማለት እዩ ናይ ካሊፎርኒያ ዴሞክራት ማለት እዩ says that accusing Israel of committing genocide in Gaza is a vile perversion of the memory of the real genocides. Here he is meeting with agents pushing for a color revolution. لذا ኣብ እስራኤል ዝግበር ዘሎ ግፍዒ ዓለም ሙሉ ተስካክዓሉ ዘሎ ዓይኑ ዓሚቱ ዝኸይድ ዘሎ ናብ ኤርትራ ዕንወት ንክግበር ረጂም ቼንጅ ንክግበር ግን እዚኣቶም ንክሰርሕ ናይ ዓቢ ካድረታት ድማ ኣድቨርታይዝ ይገብርሎም ኣለዉ ዝሕዝን እዩ ታይሎም እስከ ጽሒፎም ነይሮም እዚ ብራድ ሸርማን you deny genocide in Gaza but you are proud of hosting a blue revolution blah blah ኣብ ልዕሊ ኤርትራውያን ብዙሕ ፀገም ዝፈጥሩ ዝነበሩ ታይላ መሊሳትሉ ብዙ እውን well he's a congressman unfortunately and one of the most rabid Zionists in Congress. I like to find links ኣብዚ ካል እንታይ ኢሎም ኣውፅኦም ነይሮም ቅድሚ ሕጂ ብብልሽውና ኣብ ግዜ ኩናት ናይ ትግራይ ክንምንታይ ገንዘብ ይወሃቦ ከም ዝነበረን እዚ ሰብ እዚ ነዚ ክድግፎም ኣንጻር ኤርትራ ዝፈተንዎ ድማ ማይ ዓሚቆም ተሪፎም ልክዕ ከምቲ ትግራይ ትዕወት ነዚ ሒዞም ንኤርትራ ከውድቁ ብዙሕ ዝፀዓርዎ ማይ ዓሚቁ ዝተረፈ ሎሚ ምስ ኤርትራ ዝምድና ዝፈጠረ ኣሜሪካ ድማ ከምቲ ህወሓት ምስ ኤርትራ ዝምድና ዝገበረ ኣሜሪካ እውን ልክዕ ምስ ኤርትራ ብዝምድና እምበር ብሓይልን ብጎነፅን ክመፅእ ዝኽእል ከምዘየለ እዮም ዝርዩ ዘለዉ እዚ ጥራይ በኣስ ኮይኑ ኢትዮጵያ ናይ መወዳእታ ተስፋ ከም ዝቆረፀት ንኤርትራ ድማ ኢዳ ክትህብ ጥራይ ከም ዘለዋ ዝገልጽ ምስ ግብፅ ዘጋጥመው ዘሎ ሽግር ስምዑ እዚ ነት ያቆመችው ምንም እኛ ጋር ምንም አይነት ጦርነት ሁሉ ጊዜ ነው ጦርነት ላይ ነው ያለ የጃዙ ነው ግብፅ መቼ ነው ጦርነት ያቆመችው ምንም እኛ ጋር ምንም አይነት ጦርነት ሁሉ ጊዜ ነው ጦርነት ላይ ነው ያለ የጃዙ ነው በየትኛውም በለው እኛ ጋር ግብፅ ሁሉ ጊዜ ጦርነት ላይ ነው ያለችው ይሄን ወደ ኋላ እንመለስ አንድ የግብፅ ህፃን እንደተወለደ ግብፃዊ ነህ ህይወት የሚኖረው ግን አባይ ነው አባይ ከሌለ ግን ትጠፋለህ የግብፅ አርሚ ዋነኛ ጠላት አድርጎ የሚወስደው የኢትዮጵያን አርሚ በዚህ ነው ከብዚ ትሪዎ ዘለኹም ሌተናል ጀነራል አበባው ታደሰ ዝበሃል ሓደ ካብቶም ዓበይቲ ጀነራላት ናይ ኢትዮጵያ ዝበሃል እዩ እንታይ ዝብል ዘሎ ግብፂ ኩሉ ግዜ ምሳና ውጊ እዩ ካብ ኩናት ናይ ግብፂ ኣይዕረፍናን ይብሉ ኣይትዕርፉ ንስኻትኩም ሰላም ኣይግባኣኩምኒ ንስኻትኩም ብኩናት እትነብሩ ንኩናት ዝተመፀ ዕጫኹም ኩናት እዩ ስለምንታይ ምርጫኹም ኩናት ስለ ዝኾነ
እጫኹም ኮይን ደይኮነ ምርጫኹም ኩና ስለ ዝኾነ ምስ ግብፂ ዘለኩም ፀገም ድማ ግብፂ ኣብ ልዕለና ኩናት ወትሩ ምስ ኣወጀት እያ ዝብል ዘሎ ዝህባ ዘሎ ኣብነት ድማ ሃብቹ ዝኾነ ግብፃዊ 100 ሚልዮን ህዝቢ እንተለዋ 100 ሚልዮኖም ብዛዕባ ኢትዮጵያ እዮም ተዛረቡ ብቀዳማይ በዓልቲ ቤተሲ ንጀርመን ሻሂ ክሰቲ ከይዳ ከላሲ ኣጋጣሚ ምስ ግሩፕ ነይሮም ምስ ሓፍተይ ገለመልታት ነይሮም ኣብ ጥቃናስ ሓደ ግብፃዊ ፀኒዩ ቁሩብ ዓረብ ስለተዛረብ ድማ ሰላም ገልገለ ኢልዋሲ ካበይ ኢኹም ንስኹም ኢሎምሲ ንሕና ካብ ኤርትራ ኢና ምስ በለቶ ስኻ ኸይላቶ ካብ ግብፂ ኤርትራ ሎሚ እታ ንፈትዋ መሓዛ ኮይና ዘላ ኢልዎ ከመይ ገይሩ ነዚ ፖለቲካ ይከታተሎ ኢላ ሓቲታት ንሲ ነፍሲ ወከፍ ግብፃዊ ብዛዕባ ጉዳይ ናይ ኒል ከምዛ ጀነራል ኣበባው ዝብሎ ዘሎ ነፍሲ ወከፍ ግብፃዊ ብዛዕባ ጉዳይ ናይ ኢትዮጵያ ብዛዕባ ጉዳይ ናይ ኒል ግሆም ምሸትን ዝከታተል ስለዚ ኤርትራ ትገብሮ ዘላ ኣስተዋፅኦ ነፍሲ ወከፍ ግብፃዊ ፅቡቅ ገይሩ ዝርድኦ እዚ ኸንታይ እዩ ነቲ ኣብ ዝዕንትሮ ዘሎ ኤርትራ ኣይድግፍን ኤርትራ ደይኮነሲ ትጋገለኻ ኣብ ልዕሊኡ ድማ ብቀይሕ ባሕሪ መፅኡ ንግብፂ ክፈጥሮ ዝኽእል ንኤርትራ ጥራይ ደይኮነስ ንግብፂ ክፈጥሮ ዝኽእል ፀቕጢ ስለትከላኸል ዘላ ንኤርትራ ከም ሓንቲ ዓባይ ሂሮ ሃገር እዮም ዝርእይዎም ኣብ ልዕሊ ኤርትራውያን ድማ ዓብ ክብሪ ኣለዎም ኣብ ልዕሊኡ እውን ናይ ቁጠባዊ ሽርክነት ናትና እናዓበየ ይኸይድ ስለ ዘሎ ንሱ እውን ይረኣዮም እዩ ስለዚ ከምዛ ንሱ ዝብላ ዘሎ ግብፂ ኣብ ጎንና ንኽትከውን ናይ ግብፂ ዲፕሎማሲ ከርባሓና እዚ ንሪኦ ፀናሕና ዓብ ናይ ዲፕሎማስያዊ ጭዋዳ ናይ ግብፂ ምስ ኣሜሪካ ዘለዋ ምስ ካልኦት ዓለማት ዘለዋ ምስ ኤውሮጳ ዘለዋ ዓብ ኣስተዋፅኦ እዩ ዘለዎ ኤርትራ ድማ ውሑድን ውፅኢታውን ዲፕሎማሲ ስለ ዝገበረት ውፅኢት ናቱ እዚ ሕጂ ንሪኦ ዘለና ኣሜሪካ ብዓብዩ ምስ ኤርትራ ንክሰርሕ መፂኣቶ ዘላ ኢና ንርኢ ዘለና ስለዚ ሓንቲ ምስሊ ኣላ ናይ ትግርኛ ዓብ ዕምቆት ዘለዋ ዓብ ትርጉም ዘለዋ ካብ ጉይ መሓል ክሳድ መሓዝ ዝበሃል እዚ እዩ ኣብይ ኣሕመድ ዲፕሎማሲ ኢሉ ንምሉእ ዓለም እዩ ዝኸይድ ዘሎ ኣብ ብሪክስ ኣትዩ ኣብ ገለ ኣትዩ ኣውትፑት ካብ ዝመፁ ዘሎ ግን እንታይ እዩ መመሊሱ ኣብ መዋጥሪ ዝኣቱ ዘሎ ምክንያቱ ዶናልድ ትራምፕ ኣንፃር ብሬክስ ኩናት ኣውጅ ኣሎ ከስማዓኩም ሕጂ ስለዚ ኣብይ ኣሕመድ ብኩሉ ኣካይዳ ናቱ ካብ ራሽያ ከይዳ ኣፅዋር ክገዝእ ይፍትና ኣሎ ካብ ኢራን ኣፅዋር ይገዛ ኣሎ ኣብ ቀይሕ ባሕሪ መፅኡ ዕግርግር ክፈጥር ይፍትና ኣሎ ኩሉ ዝገብሮ ዘሎ ንዕኡ ኣብ ሓደጋ ዝእቱ እምበር ንኣሜሪካ ክሕግዝ ዝኽእል ኣይኮነን ሕጂ ድማ ምስ ግብፂ ኣብ ዓብ ምትፍናን ስለ ዘሎ ንግብፂ ድማ ምስማዕ ስለ ዝኣበየ ግብፂ ድማ ኣሜሪካ ኣብ ጎና ከም ዘላ ስለተረዳእቶም እቲ ኩነታት ንዓቢ ኣብ መወዳእታ ሰዓታቱ ከም ዝበፅሐ ኢና ንርኢ ዘለና and this is a major great news ንኤርትራ ማለት እዩ ንብረቱ የለ ምኑ የለ እየጠፈጠፈ የሚኖረው በአጠቃላይ ከግብጾች የሚመጣው የስስት ጦርነት ወይም የስስት ፖለቲካ ነው ስስትን በምንም ልታሸንፈው አትችልም ግብጽ መቼ ነው ጦርነት ያቆመችው ምንም እኛ ጋር ብሓፈሻ ከም ንሪኦ ዘለና ኢትዮጵያውያን ነፍሶም ነጊርዎም ኣሎ ግብፂ ኣይክትገድፎም እያ ኣሜሪካ ኣብ ጎኖም የላን እስራኤል ካል ጉዳያ ዓጢጥዋ ኣሎ ስለዚ ኩሉ ነገር the time is ንዓታቶም favorable ዝኾነ condition የለን everything is ዝተወደአ ጉዳዩ ንሳቶም ግን በዓል ዝደርፊ እዚ ኣብ ቤት መዘክር ክወርድ ክኽእል ኣሎ ዝደርፊ እዚ ንዓና ንምሕራቅ ዝገበርዎ መሆን ከእንግዲህ ያበቃል ለ30 ዓመታት በስደት ኖረ ወደ ቤት ተመለስ ግዞት ይበካ ወደብ ናይ ኤርትራ ወሲዶም ዓሰብ ወሲዶም ኣብ ደገ ባሕሪ ንክረኽቡ ዝገብርዎ ዝነበሩ ድራማታት እዚ ንዓና ንኤርትራውያን ንምቁጣዕ ኣሜሪካን እስራኤልን ኢማራትን ካልእ ኩሉ ዓለምን ደጊፉ ንዓና ንኤርትራ በይንና ሃሪሞም ንክዕወቱ ኢሎም ዝሓልምዎ ዝነበሩ እዩ በሉ እታ ናይ ቀደም ባሕርኹም እዚኣ እያ ክትከውን ኣብ ራእዩ እዚኣ እታ ናይ መጀመርያ መርከቦም ዳርጋ እንታይ ትብል ፊልም ላ መስለኩም እዛ ፊልም እዚኣ ዘይትውዳእ ፊልም እንድያ በቃ ክሳብ ሕጂ እያ ትጓዓዝ ዘላ ኣይ ቲንክ እቲ ናይ ጠናንሽ ዝብል ዘሎ ድራማ ናቶም ባሕር ናቶም እዚኣ እያ ክትከውን በዚኣ ገይሮም ተደልዮም ኣብታ ጃልቦም ሓይሊ ባሕሪ ይቀይርዋ ተደልዮም ሳብማሪን ይግበርዋ ተደልዮም ካልእ ይግበርዋ እዚኣ እያ ታናትኩም ዘይናቱ ዝጥምት ኩሉ ግዜ ተዋሪዱ ዝተርፍ ኣብ ደገ ባሕሪ ናይ ኤርትራ ግን ሓንሳብን ሓዋሩን ናይ ኤርትራ ክኸውን እዩ እሱ ጥራይ ግን ኣይኮነን እቲ ዓንቶበት ጀመርኩልኩም ኣርቲክል ንሽተይ ክውስኸልኩም ድሕሪኡ ንቅድሚት ክወዛ ስለ ዘለኹ እየ ንቐፅል Acknowledging Somalia's claim to the territory, Somaliland president is lobbying Washington hard to support its semi-autonomous status and recognition. And in doing so, it effectively joins the wider competition that is underway in Africa for US President Donald Trump's attention, as Washington basically competes with China for the strategic resources there. ብሓፈሻ እቲ ዞባና ዓብይ ውድድር ናይ ጂኦፖለቲካ ስለ ዘለዎ እቶም ፅቡቅ ዝኾነ ኣቀማምጣ ዘለና ፖቴንሻል ዘለና
مريتن بحرن متشؤنا زلو زلنا تدلاينت ناتنا نلعلي زخيد دونالد ترامب دما كلت جوجو سبسيبو مس تشاينا مس راشان أما أنا سفح ناي وددر وقعتي سلو زلو أتن نتي وددر تي أفدق بحريك الله سبوتاتات حيزان زلو هاجر دما تدلاينت ناتن نترزي زخيد إيرترا دما حنت كابتن تدلاي بخلن هاجر تدلاي زلويا أنا أبزي channel ناتي بزنو حمن قد استزارب كل نجار تنيرو إيرترا هذا game changer deal كتجبر كم زلوا game changer deal تديل دما تزعبي deal كبر زخل لا أبزي ناتي قدلتنا ناتي جيجان نتحتي صبوا غيره تقبله إيرترا زجبرتون قميت نمتع قداسي أنا إيرترا مس China ومس راشا هذا deal كتجبر على يبل نيره how wrong I was ساكن ده تجاجي نيره سلمتاي إيرترا مس China أنت جيرا أمريكا مس من كتكونيا إثيوبيا خوينا كل عينة رجيم تشينجن تنقلن كتجبر يا China دما أي كتحق زنانية وانا هاتو China أب بوليتيكاون وتهدراون نوزي أي إذا سلديتو تكسب لمي السودان وكم China تبغض من دناني رواي سلازي إيرترا ناي China دما بقمت ألق نقرأكم إيرترا مس أمريكا ديل نتحجرها China ونتحقوسيا you see this is very important إيرترا مس أمريكا ديل مقبارة China أي تقيمنيا نتشاينا بيزنس نقد جبرها بإيرترا زبالة عدل لي الفترة الله كامباينتاتنا China عدلنا هي أب إيرترا إنفستنا مقبار عدل كروبيهم معناته أمريكا أسوات كبروا لزلا عداقتنا ناس لزري وزلوا لذي إيرترا مس أمريكا نخلو أو نزيفان تطوع بلاد عمتات كلتا عمت 3 عمت 4 عمت سعيرة مس أمريكا بس حطوا زلا ديل this is تبعال masterful diplomacy ناي العلبك عزلوا دبلوماسي تعجز تجير كاك خياز خل قداينيو حنت زرب على نا جنرال صبحات إفريم هذا نجر أمانة نوح جزء توسيدو زبالة أفريو زجب زمت يبل كم تتا زعم سلا زرب على طول من البعض حجرات كتهنس كاب حد ولدنا بتال ولد وين حدث بكو يكلني تعجز تنصل نخلينا دك سبات يزبل حجرات جن بناي دك سبات عد ما يكون كان عد ما يكيد النجزية خيد إنه يلقى يكونن حجر نسخات جمرو تحري خازل ولده بزبالة هانسو كم زبال نايزي صورة ولده نبحكي إذا حزن زقبوت أما خير خبي حلف ملاو جن أمو داتا بريزنتي سياس نشتي سبع يكونن زلا بزه جزلو اتزبالة ليجاسي زبالة ورشاناتو نيرترا بوحس من قدي نابز مسؤول ولده سجاجير واك خيد بوحس من قدن بزبالة من قدي كسجاجر دما نأمريكا أقولنا ناخن جبركن كل على مغنياتو أمريكا حمقنا مقبار عقمناتا كل سبز فلطيو تسبق دوكمنت زغونية بتاريخ سلازي زيزم دنازي أمود أتمس أمريكا بزين 4 عامات سكبر زلو 4 عامات على بريزنت سياسي تسبق غيرنا ترانزيشنس نيرترا بكل من قدي أو حيسو نعم السجار أبزبن دونالد ترامب بريزنتنت كل تراي بقول أبايهم بخال أبسبق مدرخ كسجاجرا تسفى نجبر بزجيرة بعالم درجات زين كساغزلو بوليتيكا كنرينا أمنا قداسي مدرخون سلزلنا Today, it is, I think, investor attention turning back to the macro with the surprising news that Switzerland in particular, I mean, there's a lot of news flow around a lot of countries here, but the standout here is Switzerland. The fact that this country was initially seen as one of the countries that would see favorable treatment from the United States. They might be one of the first to ink a trade deal, and here they are sitting with a 39% tariff. So let's get straight to that story. U.S. President Donald Trump has updated tariff rates for a swath of countries, ramping up trade barriers with some of America's closest trading allies, Canada. كم زين ريو زلنا دونالد ترامب نزع عالم عنا ويت واين تبلنا اندر ستيتمنت يبلو وين كنت كم تزدال استغانا نزر با مالتنا يكونان الات حدا ورح شمنته معلتنا صنت معلت هاغراو معلتنا سويسرلاند يو اب معلت هاغركا كاب امريكا يكون كاب هاغركا انكو حقوسك سويسرلاند كتبحال يو زغبا ناي دونالد ترامب انكو حقوسكم جن مردو كوينينا سويس مسي زلو انا بسويسرلاند زقم سب كم مخاني متن زعبا سويس واحدة زينا زغرب بزحات اب سويس زقمطو دما كوم يبلوني بزح عبيت نغرات اب زي نا تغبر خلو زي تقصت بلوني يبلوني جن زبسح اودينس ناتي بعالم درجه سلو زلو سويس ما سويس زلنا وحداتنا بمنصرتك بكال زلو علامات كريه خلنا ذا سواي بزعبا سويس بزح يزاربني كالو دما دزاربون يبلو من سويس بتعم سلام زخونه نغرات ستيبل سلو زخونه بزح حدش نقاز عبيت نغرات دفصمو قلمله يلو So this is very good, stable and كابزينا كل يوم زدلي أبزينا بزح بتصبغ تدي كونو خمسة إدلينيوم. دونالد ترامب نايزو كل زجبر زلة تعريفن عندنا نسويسرلاند بفولوي 39% التي تقدر فوالو السويس لو ما مردي زلو مردي زي سلمتايكم مردو كوين سويس
ከምቲ ብዙሓት ዝመስሎም ሰብ ካብ ባንክታት ዶ ካብ ገለ መለ ቀደም ገንዘብ ተኣከበ ካብኡ ቁጠባናቱ ኣብኡ ዝምርኮስ እዩ ዝመስሎም ባንኪንግ ኢዝ ወላ ስዊስ ብባንክታት ትፍለጥ ትኾነ ንእሽተይ ክፋል ኣብ ቁጠባ ናይ ስዊስ ዝዓበየ ክፋል ናቶም ኤክስፖርት ዝገብር ሃይ ኤንድ ዝለዓለ ክቡር ሰዓታት ድዩ መሽነሪ ድዩ መድሃኒት ድዩ ኣብኡ ዝምርኮስ ሰዓት ኣነ ዝቕመጠላ ከተማ ናይ መድሃኒት ከተማ እያ ትበሃል ባዝል እቲ ናይ ፋርማሲውቲካል ኢንዱስትሪ ዝዓበየ ክፋል ኣብዚ ባዝል ኣነ ዘለኹ ከተማ እዩ ዘሎ ክልተ ዓበይቲ ካምፓኒታት ሓንቲ ኳ ኣክቹዋሊ ኣነ ቀደም ኣብኣ ይሰርሕ ነይረ ስለዚ ኣብ ስዊስ ዘለዎ ይፈልጥዎ እዮም ሆፍማን ሮሽ ዝበሃል ከምኡ ድማ ኖቨርቲስ ዝበሃል ክልተ ዓበይቲ እዮም እዚ ኣብ ልዕሊ ስዊስ ወሪዱ ዘሎ ታሪፍ ድማ ብሰንኪ ዘን ክልተ ካምፓኒታት እዩ ዝበሃል ዘሎ ምክንያቱ ድሓን ክንሰምዖ ኢና ንስዊስ ዓብ መርዲ እዩ ስዊስ ዘለኻ ተዳሎ ብዙሕ ሽግር ይፅበየካ ኣሎ እዚ እንተዘይ ተቐይሩ ስዊስ will have a big problem ምክንያቱ ኣብ ኤክስፖርት ዝምርኮስ ቆጠባ እዩ ዘለዋ 39% ታሪፍ ድማ boy I mean it's going to be very difficult ዓብ ክሳራታት ክፀብ እዩ ማለት እዩ ጠለብ ናይ ስዊስ ንብረት ኣመና ክጎድል እዩ ካብዚ ዓፂኦም ንኣሜሪካ ክኸድሎም ሰርቫይቭ ክገብሩ ተኮይኖም ከም ማለት ድማ ሸቕለት ኣልቦነት ክፈጥር እዩ ምክንያቱ ካምፓኒታት ኣብዛ ዓፅየን ንኣሜሪካ ተኸይደን አንኤምፕሎይመንት ኣብዛ ዓዲ ክዓቢ ይኽእል እዩ ማለት እዩ ስለዚ ኣብ ስዊስ ዘለኻ ዓብይ ሓደጋ ይመፀካ ከም ዘሎ ባይ ዘ ወይ ስዊስ ኣሜሪካ ድማ ዓብይ ዕዳጋ እዩ ንስዊስ ዓብይ ዕዳጋ እዩ It's a very important market. So this is going to be a very sad. نخالو تقرأ دم تمسسال كندا زلهم وين 35% يلكم على هندي مردو كوين ومالو 25% كمان يعني I think in Taiwan مثلاً if I'm not mistaken Switzerland, Canada, Taiwan يا زي وريوا مالو نغزل. What does this mean? تاي مالو تيزي نعلم درجة خمسة ترك مالو. Has been slapped with a 35% levy. Switzerland, as I mentioned, Switzerland's rate is now 39%, while Taiwan faces a 20% due tariff rates coming to as negotiators to the news. You've got dollar trading higher versus the Swiss franc, so we are seeing a bit of a sell-off in the Swissy this morning. Dollar up about 18 bips versus the Swiss franc. You are also seeing. Let's dive into the Swiss story because we analyze the situation and decide on how to proceed. Let's get out to racing for a 39% tariff rate. If anything, when April 2nd came round, many were thinking Switzerland could be spared, certainly would end up better off than many of its peers. Not the case. مچم سويسرلاند ننوي حوان كابزناي كاب كونتات تحدم نيرها أكلنا أوروبا يكون كنا أكلنا قلنا بلا تشكو نيرها نزل سيستمنا عالم كاب أوباما جميرو جناي تعامو من الله جرما بايدن إذا دونالد ترامب أبز حلفت كاب عصر شد شخص أسرع زنبرة بلا يمنيرهم ترامب فتوى معاتي يمنيرهم بعفهم كزاربو قالوا بعلى قدو كم زي فيمينيزم من جندرن قال ملا معات بوليتيكال ليبراليزم سلزول لبزي أنصار دونالد ترامب زحوا يوم زبلو تحت بقارجا قلت قطة باناتهم أمنا بأمريكا زمركوسي دونالد ترامب ما بين لاين يرمسهم لو متى قمت إلمسي وما له حجي تأويات so anyway Switzerland is really كابيروبا بزجدد 30 على أوروبا 15% تبديلات طلعناتها كل تعرفنا 15 تبديلات سويس جن أكلنا أوروبا سلزي كانت بين leverage كاسل زي بالله 39% 30 على زي I mean Swissawian they have to do something but anyway it's a different story هذا بلولي بدرجة عالم زلوا سفيتنا نرجعلنا هندي هذا ما كاليتي ملسي بازلا. US continues to attack India over oil deal with Russia. Government sources have revealed to your channel that India will not reduce its purchase of Russian oil. Despite this sort of an external pressure, ministry sources are emphasizing that the shift in oil purchase strategies is not intended to please the US, but it is a strategic decision to manage energy needs and at a gunpoint, especially when it comes to moving past the 25% reciprocal tariff. هندي دما دونالد ترامب حلفي الوام سلازلو كيد على الغات فلد عينه تزربا ويونسانه كوبو يدنا دونلو نسدما كبراشا تغزو زلو ندادن تديغديفكم عبي اسرع مشان تاريخ ترى يكون قبل لي ونكس خلكم يلو كفرارهم جميرو هندي دما كبراشا نغزو زلنا نعنا نكو طباناتنا مسرتها وانا قداسن سلازخونه كنقطفو يكونان كبلو جميرو مالو سلازي نهندي امنا كهرموم جميرو لو هندي دما نابي قصم قديم أزياء قداسي كهون سلزي this is becoming another very أزارة بن أكرا خرنت بنا خونيز غيزلو عندي نبحث كده عن صار أمريكا أكيد أخذ كيتغل كواز آخر يخلدو تاي لفريج اللوا we don't know بحفشاجن إزيز جبر زلو كونتات نتي multipolar world زبال زلو إزي عجيز جبر زلو زريكم زلو ناين قدو ودر نيرترا سناين قريب نحن خالو تقرأ شجرين نيرترا نصبغ يسلم تاي أمريكا
ዝነበረ ተቐባልነትን ተፈታውነትን እናጎደለ ክኸይድ ከሎ ረብሓ ናታ ንኸተውሕስ ጂኦፖለቲካዊ ረብሓ ናታ ከተውሕስ ምስ ካልኦት ሃገራት ከምቲ ናይ ቀደም ብትዕቢት ዘይኮነ ብረብሓ እያ ክትከይድ ብረብሓ ክትከይድ ከላ ድማ ኣብ ልዕሊ ኤርትራ ኣይዲዮሎጂካዊ ገለዶ ዲሞክራሲ ዘየለ ገለዶ ዝብል ገዲፋ ፕራክቲካል ፕራግማቲክ ዝኾነ ውሳነ እያ ትወስድ ዘላ እቲ ምስ ኤርትራ ዝግበር ዘሎ ድማ ውፅኢት ናይቲ ምስ ካልኦት ዓለማት ትኽተሉ ዘላን ዘጋጥማ ዘሎ ሪጀክሽን ወይ ከዓ ምንፃግን ተነፅሎን ካብኡ ዝበገስ ምዃኑ ኢና ንርኢ ዘለና all in all ኩሉ እዚ ዝግበር ዘሎ ንኤርትራ ብፍሉይ ከርባሓይለ ክዛረባ ይክእልኒ ግን this is becoming very important ብዝኸድናዮ መንገዲ ብዝረኣናዮ መንገዲ ነቲ ኩነታት ናይ ዓለምና ሼፕ ዝገብሮ ዘሎ ኣብ መወዳእታ እዚ ንሪኦ ዘለና ድማ እቲ ውፅኢት ናቱ ኣሜሪካ ድራማቲክ ለውጢ ኣብ ፖሊሲ ናታ ንክትገብር ክትግደድ እያ ወይ እውን ክትመርፅ እያ ውፅኢት ናቱ ድማ እተን ሃገራት ብኣይዲዮሎጂ ስለተፀልኣ ዝህረማ ዝነበረ ሃገራት ክረብሓየን ከም በዓል ኤርትራ ድማ ዓብይ ረብሓ ከጋጥመን እዩ ስለዚ ኤርትራ ርእሳ ኣድነን ኣቢላ ሱቕ ኢላ እናኸደት ኣብዚ ኩነታት እዚ ክትረብሕ ከም ትኽእል እየ ዝርኢ ዘለኹ እንተቲ ሃገራት ዓለም ዓቢ ነውፂ ኣጋጢሞን ዘሎ ንቐፅል Recent U.S.-Brazil fallout over U.S. tariffs on imports from Brazil might actually backfire sooner than expected. A popular Brazilian payment system that does not use the dollar as a settlement currency is causing concerns in Washington. In Brazil, a government-run digital payment system called Pix is revolutionizing how people move money. It is fast, it is free, and it is growing really, really quickly. Since its launch in 2020, Pix has reached over 76% of Brazil's population. It has سنتين نرزلنا كنتات ترامبس astonishing battering of Brazil نبرازيل دمالك كم زهندي نخم نتن كالو تجرد دفرارهن زلوا كفرارهم جمرة ناتهم payment system أتاتيوم مس China دي مسكالك نقدولي جميرة مالو وتصيد ناتو دما برازيل ونتخونت هذا عبنا لاتين أمريكا كتباي كأمريكا يهد مالو لك كم زهند زهد نهند هاري مزهد مام زلوا كم دمان راشان خالد كلنا زين هجرات زهر من زلوا بحد وقينا أكلنا بريكسين ساوث أفريقيا كم جير يحرم له مما ليش تزمدنا ناتنكحي الإيرترا دما كاكلت يكتربح تقل هجر سلز غنت أم منجوزيوم هجرات زفتر زلنا بوليتيكا ناي جو بوليتيكا وددر عابي في الليك فتريو علمنا دما كابتنا $1 قبللا كم معلتنا معلتي نهدا متوزعلا إذا كنا تزدما العلا استوات أو كلويو كم إيرترا وخين كخط عزبا خلقا إيرترا نوي حوان بزنا علمنا كايدا زخسرتن استهرمتن هجريا حجيجن كنتاتنا تغيرت خيط كله نعناون عبر بحاز اللي وصل زغني كيرفولي كن عزبا كلالنا زد اللي سقم تتعد ما كنقبر كلالنا حجي ناب قلاوي قطباوي قعزوناتنا كنكيد I'm very bullish on the long-term viability of Bitcoin. I was going to say, did that surprise you? That surprised me how much that's gone up. I mean, look, it is. We're creating now a market that has more liquidity, more transparency, and I'm pleasantly surprised, and I would never have predicted it before we filed it, that we were going to see this type of retail demand. So you thought you'd do good, but not this good. I thought. Yes. Well, IBIT is your ETF over at iShares. Yes. It's about to overtake Grayscale, which was in the business certainly a lot longer. You look at the gains since January 11th when it first came about. Yes. Have you ever seen this much inflow this quickly into IBIT is the fastest growing ETF that we were going to see. وزتري وزلهم زعم منقود زارب زلو ديت فلتوا لاري فينك يزبال لاري فينك مالت ناي بلاك روك زبال كامباني CEO ناتو كامباني دما لعلى 10 تريليون جنزب asset under management اللو he's somebody إذا زبلو زلو زربا أنت سمعكم وزحشين عاقاتكم نايزي زربا زي أسمعني يلوز مخرجكم زلو حدا بروك البنك ناتو حدا 300 و $100 زي بلو زي زربكم مغري أي تسمعوه this guy بزعبا جنزب لما نم كتسمع زلكان كتكتلو زلكان سبي انت يبلالو بيتكوين يكون كريبتو بولش مصاي زلو زبلت مصاي لو يبلك مالو عرفي وقت منك مخركالو انا كندك زي نغيركم زعبا جنزب نجنزب زفلتن بجنزب ابزل على درجه بصحي زلو انت مخركا يشكا مخرناتو تختل حد جنزب زي بلا بانكناتو حدا طفاش كاب حدا كوموت طفاش زنبابو مخرمتيو الزح ماغين تبلكم يا نعنت سمعكم طفاش كتكون يخو نزوم عوتات تسمعكم ما عوتات تكون سلازي اب سبورت زعبا سبورت منك مخركا يقبا بسبورت اب قدمي زلو سب زعبا كوع سوغري ناي رونالدو وين ناي مس مخريهم كسمعوا زلكم
بزعبا موسيقى تخينو تم زبالة موسيقى زلوي بزعبا كعسو سوري نا ألكسندر إساق مخرون كسمع لكم بزعبا بشكلتا بينيامي مخركا زلو بزعبا جنزب كون كله بزعبا investment دما لاري فينكي مخركا زلو and he's telling you إزي عاب potential الله بيتكوين كجزء يدلين يزبل ناوت فاند اللوتي I share سبحال فاند نسوس جبره record level أبيت جبر زلوي I do invest on that too ስለዚህ ተጠቀሙሉ እዚ ዕድል እዚ a lifetime opportunity ኣብ ሂወት ሓንቲ ግዜ ዘጋጥም ዕድል እዩ እቶም ዝጥቀሙሉ ድማ ከዓብዮም ምናልባት ንላሪ ፊንክ ዘይትፈትዎ ድማ ካብኡ ዘይንእስ ድማ ኣብዚ ስምዑ lately a merging of kind of crypto and JP Morgan and traditional finance in recent months, whether it's the Coinbase partnership that you announced yesterday where Chase customers can use credit cards to fund Coinbase accounts, or Investor Day where you said clients can buy Bitcoin, although you cautioned against it, or the stablecoin like token JPMD. How prevalent do you see crypto in traditional finance, and do you foresee risks as these two worlds do become more intertwined? Yeah, well, first of all, there's never been a new financial product that didn't entail risk. So that obviously is going to be risk, and they haven't written all the laws yet. Like, think of the rules around it, like, AML and BSA and KYC and disclosures, and when they say stable coin, which we're going to have. I'm not against stable coins, like a mutual fund and Bitcoin itself. But you're the customer. I don't like to tell customers what they can and can't do with their money. That is a whole different issue for us, and so we're going to accommodate it. استريبو زلهم اب عالم زعبه بانك من انتيلونكم جي بي مورغان تشيز بحال ناتو سي دايمي دايما يزبحال حركاتهم تسمعتنا علمنا يو زعبه بانكنا علمنا زمرح زليو طيب لك بالو ناتهم ناتي كاستمرز ناي بانك ناتي حدا كابتم صلعتنا نا بيتكوين زنبريك مخلت عمت انت فيديو فايرال نيرا بيتكوين ناي سرقتن ገንዘብን ክድምሰስ አለው خطف አለው ዝብል ዝነበረ ሎማ አንተ ይብላሎ بيتكوين كجزء نزل عماويل ناتي you're welcome أنا كنقولك ما يكلني صبوا مخانة ريال لهم use it يبلو مالو سلازي تم كند صلاتنا بيتكوين زنبرو embrace يقبروا له who are you ماني خاص خات أنس أرز لها نعخاي زارب زلهم وتم لازم مخرج خطيركم سقوم تتوسوا زلهم دما أنكو حقو سكون كلكم يدلي حنتنا مودة تلبواناتي بزي جريز حلف بزانا بيتكوين ترى هي وتنا يسبك الرقم زغل سلاد فلت يعني أكتشن عسرتن أنا بيروباني رنزي أخذكر كله دميز فالحني $100 invest تزجبرني يرى لو ما خندي محلوني $3 مليون $100 invest تزجبر بيتكوين أكتشن عسرتن لومي مليونير $3 مليون محلوت تا $100 $3 مليون كوينا محلوت أكتشن عسرتن أبي أوروبا زنبركم أو أمريكا زنبركم صحفوا لي كندي دولارات فينا لنا كبشعو جميرنا دموزنا دوسنا أنت تفانا مليونات جنزبي زخو imagine $100 أبدي invest جرنا نيرنا تنخون لومي مليونيرات كوينا هيوتنا أبدي بلد محلوان يرو I wish أنا بتجزي تفليت كم زجيرة كم لومي كم يوتيوب دسب كذا لهم سبقهم نيره جنب عليه سمعيه كم زي سمعكوا يخين نيره نتوم بعل CNN BBC سلاد سمعكوا كجبريك قال كل نبر $100 يكون $10 نيرني $10 invest جبر خل نيره guess what I didn't لذي أنا أبكتشن إسران حدا نبيله بيتكوين أكتشن إسران حدا نبيله جميريو نزو كورسات ناتي دما أكتشن إسران سلسة نبيله جميريو شعو 10 شيء هنيران خجمر كله نسبات كمر كجمر كله عمر أنا كوا كدمية جميراني رك 10 شيء كله ونينفست جيرانيره كدميو كراش كدم مقبارو حياة جميراني رانا كراش جيرو وبزع كراش رياس لزلهم نزغ نقرأكم كله عبيان كثيرا عمودة تعبت مسرح بناينا نقرأكم زي الناس الذي زتري وزلهم أكتشن 10 بيتكوين انفستس جبره لومي كندي مخونن يريد لكم دلو use this opportunity بتوم لازم فليتكم تقبروا زلهم دما it would be a great opportunity for you and for your family نعخا لو من عخا تبع عندكها عمودة دما نزير يهم أبز بلد كتكدو بترك المنقدن بوحس منقدن كتقبروا دما يمحسنكم قبلكم يدلي بزوج زي خوص دا يدلني أنا ويه زي خيرنا لنا الجي نبتنا يزوبانا بوليتيكا كملسنا نيشتي بقى مخريني هيواتكم كاخبكم on that movie is that suffering. It's one of the most perspective-shaping movies of all time. Did that change your perspective when you were filming it? One of the big things that I learned from Chris Gardner and working on that movie is that suffering is a gift. The universe teaches through difficulty. God teaches through suffering and hard times. And the shaping of a person, the shaping of a willpower, the shaping of your energy is almost always exclusively in adversity. And እዚ ትሪቦ ዘለኹም ዊል ስሚዝ ዝበሃል ሓደ ካብቶም ዓበይቲ ኣክተራት ናይ ዓለምና እዩ ብፊልምታቱ ኣፀቢቐ ዝፈትወ ኣብቲ ፕራይቬት ሂወቱ ግን ብዙሕ ዘይምእመዓኒ ሰብ እዩ ቀደም እኳ ፈትዎ ነይረ እንታይ ዝብል ዘሎ
ምናልባት እዚኣ ዘረባ እዚኣ ንገሌኹም ከተድልየኩም ትኽእል እያ ኣብ ሂወት ቃንዛ ስቃይ ሽግር የጋጥመኩም ተሎ ዓለም ኣምላኽ ብፍላይ ብቃንዛ እዩ ዝምህረካ እዩ ዝብል እንታይ ማለት እዩ እዚ ሓደ ግዜ ነቲ ንስኻ ትደልዮ ዘለካ በተሓሳስባኻ ክትበፅሖ ወይ እውን ብኣእምሮኻ ክትውስኖ ስለ ዘይትኽእል ካብቲ ዘለካዮ መንገዲ ንክትቅይር ቃንዛ ክፈጥረልካ ክኽእል ኣለዎ ሰምታይምስ ንዓኻ ዘይበቃ ሓዳር እንተሎ ካብ ሓዳር ክትብተን እኳ ይደልየካኒ ግን ካብቲ ዘለካ ሪሌሽንሽፕ ንክትእለ ይገብረካ እዩ ሰምታይምስ ንዓኻ ንሂወትካ ንኩነታትካ ዘይበቃ ሓዳር እኳ ሶሪ ተናይ ሓዳር ግደፍዋ ሓዳር ሓንሳብ እናሓዋሩን እዩ ኣብ ሂወት ስራሕ ኣሎ ንስኻ ትሰርሖ ዘለካ ንዓኻ ዘይምችኣካ ስለ ዝኾነ ካብኡ ክትወፅእ እውን ስለ ዘይትኽእል ክትዓብየሉ ስለ ዘይትኽእል ሓደ ግዜ ካብኡ ከም ትስጎ ክገብረካ ይኽእል እዩ so that you can find a better opportunity ስለዚ ሓደ ግዜ ኣብ ሂወትና ዓበይቲ ብድሆታት ካብቲ ፅቢትና ወፃኢ ክመፁ ከሎ ኣምላኽ ካልእ መንገዲ ንክንቅይር ይደፍአና ከም ዘሎ ክርዳእና ኣሎ ዝኩሉ ናብ ኤሮጳ ክመፅእ ከለና ዝሓለፍናዮ ቃንዛ ክትሪኦ ከለካ እቶም ኣብ ብኡ ሓሊፍና ኣብ ፅቡቅ ዝበፅሓና እቲ ቃንዛ ውፅኢታዊ ከም ዝነበረ ርኢናዮ ኣለና ካልኦት ከምኡ ግበሩ ይብለኩም ኣለኹን ምክንያቱ ክንደይ ከማና ዝፈተኑ ብሂወት ስለዘይ ኣለዉ ስለዚ እቲ መንገዲ እቲ ንፈታዊኻ ተማኽሮ መንገዲ ይኮነን ግን ሓደ ግዜ ዋጋ ከፊልካ ድማ እቲ ትበፅሖ ኩነታት ትሪኦ ኢኻ ቃንዛ ኩሉ ሕማቅ ማለት ኣይኮነን ሂወትካ ቃንዛ ዝበካ ሽግር ዘጋጥመካ ናብ ዝበለፀ ንክትከይድ ዝበለፀ ትምህርቲ ንክትወስድ እውን ስለዝገብረካ እዩ ዝብል ስለዚ እቶም ኣብ ቃንዛ ዘለኹም ክሓልፍ እዩ ዝበለፀ ድማ ይፅበየኩም ክህሉ ስለዝኽእል ኣሚንኩም ብምሉእ ስንኹም ነኺስኩም ተጓዓዙ ክብለኩም ይደሊ ሕጂ ናብቲ ናይ ዞባና ክምለስ በመንበረ ሰላማ ተልከን መጥተን ነበር መንበረ ሰላማ ልኮን ማለት ነው ከትግራይ ተወክለን ብዙ መከራ ነው ስቃይ ነው የደረሰው ትናንትና በሰኞና ማክሰኞ ሮብ ለሶስት ቀን ያህል አዲስ አበባ ከአንድ ፎቅ እንዳንወጣ ተከልክለን ኦርቶዶክሳዊ ተዋህዶ ቤተክርስቲያን ትግራይ ዝበፅሖም ከቢድ ስጋት ድሕነት ኣቃሊዖም ኣሎም ኣዲስ አበባ ንሰላም ዝተጓዓዙ ልኡኻት ኦርቶዶክሳዊ ተዋህዶ ቤተክርስቲያን ትግራይ ተሓጊቶም ከም ዝነበሩ ዝበፅሖም መንግልታውን ብዝርዝር ኣቃሊዖም ኣሎም ትማል ሐሙስ ንሚድያት ዘጋጥሞም ነገር ብዝርዝር ኣብ ከተማ መቐለ ተዛሪቦም ንሕና ንሰላም ክንልምን ኢልና ነቲ ቀዳማይ ሚኒስትር ክነዘራርብ ከይድና እንተኾነ ግና ዘጋጥመና ነገር ካብ ሓደ ንኩሉ ህዝቢ ብማዕረ ክመርሕ ዘሎ መንግስቲ ዘይኮነም ንድሕነት ዘስግእ ኩነታት ይገጢምና ኢሎም ዝግዛኣታትና ወሪሩም ንግዛኣታትና ወሪሩ ህዝብና ናብ መረቦቱ ከይምለስ ሓኒቑ ሒዙ ዘሎም ክፀንት ዝገብር ዘሎ ህዝቢ ማሕራ ወይ ካልእ ዘይኮነም ብልጽግና ዝመርሖ ጨፍጫፊ መንግስቲ ክብልዮም እቶም ኣቦታት ሃይማኖት ኦርቶዶክሳዊ ተዋህዶ ቤተክርስቲያን ትግራይ ኣምሪሮም ተዛሪቦም ዘሎም ትናንት በመንበረ ሰላማ ተልከን መጥተን ነበር መንበረ ሰላማ ልኮን ማለት ነው ከትግራይ ተወክለን ብዙ መከራ ነው ስቃይ ነው የደረሰው ትናንትና በሰኞና ማክሰኞ ሮብ ለሶስት ቀን ያህል አዲስ አበባ ከአንድ ፎቅ እንዳንወጣ ተከልክለን ትታሰራላችሁ ቶሎ ብላችሁ ውጡ እየተባለ ለእኛ ይሄ ነው ምክንያት ዋኮት ጠቅላይ ሚኒስትር ሁላችን ሁሉ የኢትዮጵያ ህዝብ ተከለከለ መንግስት ነው ያፈናቀለን የዘረፈን ከም ትሪእዎ ዘለኹም እዚ ኩነታት እዚ ኣብ ዝገደደ ኩነታት ኣብ ዘለወሉ አብይ አሕመድ ዓብይ ወታደራዊ ዓቕምናቱ ናብ ወታደራዊ ምንቅስቃሳት ወይ ወታደራዊ ኣፅዋር ናብ ትግራይ ገፁ የፀግዕ ከም ዘሎ ነቲ ኩነታት ብቀረባ ዝከታተሉ ዘሎ ምንጭታት የማንን ፀጋምን ይሕብር ኣለዉ እዚ ቪድዮ እዚ ድማ ከም ቫይራል ኮይኑ ዝንቀሳቀስ ዘሎ እዩ ስለዚ አብይ has now started moving heavy weapons toward Tigray maybe towards the Eritrean border Ethiopia Eritrea where are the tanks going to combat vehicles and heavy weapons seen entering into Tigray ስለዚ እዚ ወታደራዊ ምንቅስቃስ ናበይ ገፁ እዩ እንታይ እቲ ዕላማ ናበይ ገፁ እዩ ዝኸይድ ዘሎ ንርኢ ኣለና አብይ አሕመድ ሰላም ከም ዝደሊ ዘሎን ንሰላም ተጓዓዙ ዓበይቲ ዓዲ እንታይ ይስራሕኩም ሰላም ንሕና ሰላም ኢና ንደሊ ንሰላም ዘይትጓዓዩ ይብል ነቶም መራሕቲ ሃይማኖት ንዑ ሰላም ንኸምፁ ኢሎም ንዝኸዱ ድማ ረኺቡ እንታይ ዓይነት ምግባዕ ከም ዝገበረሎም እዚ ንሪኦ ፀናሕና እዩ ስለዚ አብይ አሕመድ is a very very dangerous leader ናይ ብሓቂ ሓደገኛ መራሒ እዩ game over ስለተባሃለ ምስ ኤርትራ ክገብሮ ዝፍትን ዝነበረ ንኤርትራ ከነፅል ዝፍትኖ ዝነበረ ናብ ኤርትራ ገፁ ንኩናት ተበጊሱ ድማ ሓንሳብን ሓዋርን ታኹርሲ ክኸስራ ምዃኑ ጥራይ እዩ ኤርትራ ምስ ኩሉ ዓለማት ተጎራቢቶም መፅኦም ከለዉ እውን ድሕራ የበልዋን ኣይኮነን ሎሚ ንበይኑ ተቆሻሚዱ ዘሎ ንፋኖ ክሓልፍ ዘይከኣለ በይኑ መፅኡ ኣብ ኤርትራ ክገብሮ ዝኽእል ነገር የለን በቲ ኮይኑ በቲ እንሪኦ ዘለና መድረኽ አብይ አሕመድ ናይ ዓቕሊ ፅበት ውሳነታት ንክገብር ይጓየ ከም ዘሎ ኢና ንርኢ ዘለና እዚ ድማ ኣስተኻኺልካ ኣነፂርካን ክትፈልጦ ዘለካ እዩ እዚ ከምዚ ኢሉ እናሃለዎ ከሎ ኣብ ቲክቶክ እንታይ ክግብሉ እንታይ ዝብል ፕሮፓጋንዳ እዩ ዝወፅእ ዘሎ ትግራይ ንኩናት ንኸይከዱ ቲክቶከራት ናይ ኢትዮጵያ
ንምንታይ ይኹም ኩናት ትወስዱና ዘለኹም ኢሉ ልክ ዓብን ሰላም ከም ሰርሕ ዘሎ እቲ ካልእ ግን እቶም ናይ ትግራይ ሓይሊ ግን ንኩናት ይዳለዉ ከም ዘለዎ ገይሩ ዝገብር ፕሮፓጋንዳ ኣብዚ ሓንቲ ዘረባ መን ኢኻ ትብሎ ስታሊን ዝገበራ ቪድዮ ነይራ ራይዋ ኣብዚ አህመድ ፕሮፓጋንዳ የተበላ ትውልድ ስታይ በጣም ሞት ነው። ጦርነት አልፈልግም እኛ በቃ ጦርነት በቃ የሚሉ ትግራይ ቲክቶከሮች አሉ። ትግራይ ጀዝባ ልጆች ማን የሚባለው በትግራይ በኩል ጦርነት ፈልጋለሁ ያለ መጀመሪያውስ ትግራይ በኩል ጦርነት ፈልጋለሁ ያለ ትግራይ ጦርነት ፈልጎ ትግራይ የገባበት አለ። ቢዝነስ ነው እንደዚህ በቃ ጦርነት አልፈልግም እኔ ከዚህ በኋላ ለ80 ዓመት ምናምን ብዬ ምናምን 80 ዓመት ነው እንትን የሚኖርበት 80 ዓመት ማይልም እኮ እና ይሄ ስታሊን እንታይ ድብል ዘሎ ናይ ቲክቶክ ናይ ኢትዮጵያውያን ታሪኽሞ ቫይራል ይኸውን ስለ ዘሎ እቲ ቪድዮ ከምዚ ንኩናት ጠጠው ንምባል እንታይ ኩሉ ግዜ ኩናት ጥራይ ትብሉና ብላብላ እናበሉ ነቲ ፌደራል ዳኸም ዘይብልዎ ኣብደ ኣይኮነም ኩናት ዘሎ ንኣቢኻ ስቶፕ ወርክ ትብሎ ዘለካ ኦፍኮርስ እቲ መልእኽቲ ስቶፕ ወርክ ንትግራይ ጥራይ ዘይኮነ ንኣቢ ቀንዲ ክበሃል ዝግብኦ ኣብ ኣምሓራ ንፋኖ ዝጭፍጭፍ ዘሎ ኮስ እዩ ኣብ ኦሮሞ ዝዋጋ ዘሎ ኮንስ እዩ ኣብ ካሊእ ኢትዮጵያ ሕጂ እውን እኮ ወታደራዊ ምንቅስቃስ ዝገብር ዘሎ ኮስ እዩ ንሱ ኮይኑ ኩናት ዝዳለ ዘሎ ሕጂ ኣብ ደቡብ ናይ ትግራይ ናይ ራያ ተባሂሉ ዝግበር ዘሎ ድራማ እኮ ሃንዳስዩን ሰራሒዩን እኮ ንሱ እዩ ስለዚ እቲ ኣቢ ልክዕ ከምዛ ጭጉራፍ በዓል ሃሪማ ኣቐዲማ ትእው ከም ዝብልዎ ኣቢዝ ናይ ብሓቂ ሕፍረት ዘይብሉ ደፋር ሓሳዊ እዩ መታለልን ለኽባጥን ሓሳውን እዩ ስለዚ ሓሶት ናቱ ግን ኢለኩም እዩ ሓደገኛ እዩ ንዓለም ከደናግር ዝኽእል ንዓለም ኣብ መስቀል ምሒሉ ከደናግር ዝኽእል ሰብ እዩ ኩሉ እቲ ዝገብሮ ሰላም ከም ዝደልን ናይ ሰላም ምዃኑ ገይሩ ኣክት ዝገብር ኣብ ባይታ ክትሪኦ ከለካ ግን ንኩናትን ንዕግርግርን ቀዳማይ ተሰላፍን ኩሉ ዝገብሮ ድማ ንኩናትን ንዕግርግርን ዝደፍእ ጥራይ እዩ ስለዚ ስታሊን ዝብሎ ዘሎ ነቶም ሰላም ንደሊ ዘለና ንሕና ኢና ውዕል ፕሪቶሪያ ተግብሮ ስደተኛታት መለስ ኣብቲ መን ኢኻ ትብሎ ቦታ ድማ ነቲ ምዕራብ ትግራይ ግደፈልና ሉላዊ ግዛኣትናትና ግደፈልና ንብል ኢልና ንሓቲ ዘለና ንሕና ኢና ንዑ ኩሉ ጥሒሱ ዘሎ ነቶም ክሽምግልዎ ኢልዎም ዝኸዱ ነቶም መራሕቲ ሃይማኖት ድማ ዝገብሩ ዘሎ ኩሉ ንሱ እዩ ስለዚ እቲ ሓቂ ከምዚ ጌርካ ዲባንክ ምግባር ድማ ገደል ብልጽግና ዲዛይን አድርጎ ሰሞኑን ያወጣቸው እንትኖች ናቸው። ቲክቶክ ላይ በደንብ አድርጋችሁ ስሩ ምናምን ተብለው ከዛ የትግራይ አክቲቪስቶችም ቲክቶክ ላይ እገሌ እንደዚህ አድርገን ካምፔን እየጀመር ነው የጀመራችሁ እሺ እኔ ጆይን አደርጋቸዋለሁ ምጣት አለ ሄድን እነዚህ ቲክቶከር ዩቲዩብ ላይም ሳተላይት ላይ ብትቀመጥ መሰረታዊ የሚባል ጥያቄዎች ለምን ማግኒፋ አታደርግም? አቅም ካለ ጦርነት አልፈልግም ይሄ ነው ያለው መቀለ ኤኒዌይ እቲ ኣብ ትግራይ ዘሎ ኩነታት ከምኡ ኢሉ እናሃለዎ ከሎ ናይ ኣምሓራ ድማ ክልል የተለያዩ አካባቢዎች በአገዛዝ ጦርና ፋኖ ኃይሎች መካከል የሚደረገው ውጊያ መቀጠሉ ሲታወቅ የፋኖ ኃይሎች የአገዛዝ ጦር ካምፕ ላይ ውጊያ መክፈታቸው ታውቋል። የብልጽግና ካድሬዎች በበኩላቸው ለሁለት ዓመታት በጎጃምና ደቡብ ጎንደር ቀጠናዎች ሙሉ ጦራቸውን ይዘው በጦርነት ላይ ለሚገኙት ሌተናል ጀነራል መሐመድ ተሰማ ሽልማት ሰጥተዋል። በክልሉ ሰሜን ሸዋ ዞን አንኮበር ወረዳ አልዩ አምባ ከተማ በቲ ኣብ ክልል ኣምሓራ ዝግበር ዘሎ ኩናት ድማ ከም ንሪኦ ዘለና ገጅፍ ዝኾነ ዓብይ ውጥርን ኩናትን ዕግርግርን ይካየድ ከም ዘሎን ነቶም ፋኖ ንምድኻም ኣብይ ኣሕመድ ቅድሚ ናብ ኤርትራን ትግራይን ምኻዱ ቅድም ነቲ ኣምሓራ ከዳኽም እንዲ መደብ ነይሩ እሳዳ ምስላእ ስለዛበየቶ ሓዳፊቱ ከይተኮስኩ ከይመውፅእ ዓይነት እዩ ድፍትን ዘሎ ዝመስል ዘሎ ስለዚ ኩሉ ኣብይ ኣሕመድ ኣብ ኣዲስ ኣበባ ካብ ኣዲስ ኣበባ 10 ኪሎ ሜትር ኣብ ዘይከውን ቦታ ኣግራብ ይተኽል ኣለኹ ኢሉ ንዓለም ኣብ ግሪን ኣፎረስቴሽን ካልእን ካምፔን ገይረ ኢሉ ቤላ ገይሩ ንዓለም እናሸቀጠ ብድሕሪ መጋረጃ ኩሉ ኩነታቱ ንኩናትን ዕግርግርን ራይ ዘሎ ኣብ ኣዲስ ኣበባ ናይ ልምዓት ኮሪዶር በለበለ ኢንቨስትመንት ቱሪዝም ገለመለ በቃ ሞደርን ሲቲ ንሃንፅ ኣለና ካብ ትግራይ ካብ ኣዲስ ኣበባ ወፃኢ ድማ ብኩሉ ኩናት ጥራይ ናብ ኦሮማ ኩናት ናብ ትግራይ ኩናት ናብ ኣምሓራ ኩናት እዚኣ ጥራይ ታተገይም ዘላ ዓለም ድማ የጣቅዕሉ ኣለዉ ናይ ብሓቂ ዘስደምም ኩነታት ኢና ንርኢ ዘለና ግን ያ እቲ ብወገን ትግራይ ዘሎ ሚድያ ድማ ፅቡቅ ገይሩ ተረዲዎ ዘሎ እቲ እሊት ናይ ትግራይ ሕሰው እሶም ምዝደለይዎ ሰይጣን ኮይኖም ክወቅዑና ከለዉ ልክዕ እዮም በቃ ልክዕ ፃድቃን ብፁዓን እዮም እሶም ንሕና ህላዋና ክንረጋግፅ ምስ ዝኾነ ሰብ ሰላም ክንደሊ ከለና ሓጢአተኛታት ሰብ ክንቅጥቅጥ ኣይኮነንኩ ሰላምናስ ምስ ዝኾነ ይኹን ሰብ ሰላም ከይልዎና እንደሊና ስለዝበልና
اتحاتي بقى سلام زدلي قدميت نسلامنا انه كويلهم مفتاح روح قميتهم اليوم جنرال تحدث ورد كزارو هلو كندزي اتغون نخالنا سلام تهليا بسلامه من قدينا نتكملها ولا سبب تكون بزاف سبب من قد زياس شوليك خوالا شوليك نخيد ناس تا سلام كنا مساينا حدا سوون كيطفانا اسكي حسو الصوم مزدلي و سيطان خوينون كو anyway أتي عبد الجراي زلون السلام زوا حيلي ولا قادم سو دهم زبلن تخونه بتدقاقامي إن نريا زلنا سلام كم زلي زلون سلام كتافو خمس خلو سلام زقيات من قد خلو خدوة مخانمي بمحرا وانت مسا سالي زرباي خات سنة ኢንጂነር ሰለሞን ያው አብይ አህመድ ሐሳብ የላችሁም እያለ በተደጋጋሚ በፓርላማ ያቀርባል ሐሳብ እንግዲህ እንዲህ ሲቀርብ ደግሞ በረጅም እጅም እንደው በሚቆጣጠርባቸው መድረኮች ሐሳብን የማፈን የማጥፋት እርምጃ እየወሰደ መኖሩ በጣም አሳዛኝ ክስተት ነው ለማንኛውም ይህንን ጉዳይ ተከታተላችሁ ውጤቱን እንደምታሳውቁን ተስፋ እናደርጋለን እንግዲህ ቅዳሜ ዕለት ከነገ በስቲያ ያዘጋጃችሁት መድረክ አለ ሌላ ኢትዮጵያውያንና ኤርትራውያን የጋራ ውይይት ነው በወቅታዊ ታሪክ ተኮር አለመግባባቶች መንስኤና የመፍትሄ ምክር ሐሳቦች የሚቀርብ መቼም አብይ አህመድ መጃሃር ዝጥቀመላቶም ካልኦት ምሱ ዘይለው ተቃውምቲ ዲዮም ገለ ኩሎም ሐሳብ ዘይብሎም ከብዳ ናይ ከብዶም ዃኖምን ገለመለን ይዝብል ወላ ውሽጣ ኢትዮጵያውን ሐሳብ ዘለዎ ይምጻእ ይብል ሐሳብ ንዘዝሃበ ድማ ስጅኑ ይዱ የሳደድ ይብልዎ ስለዚህ ሕጂ ድማ ጽምዶ ኪኖ ምስ ትግራይ ሓሊፉ ምስ ኣምሓራን ምስ ካልኦት ኢትዮጵያውያንን ሓደ ኣገዳሲ ኮንፈረንስ ክግበር ምዃኑን ኣነ እውን ተሓቢረ ኣለኹ ኣብዚ ላይፉን ክመሓላለፍ ይኸውን እዩ ኣብዚ ቻነለይ ድሕሪ ሰሊጡ ማለት እዩ ኣብዚ ሓለፈ ዝተፈተነ ከም ዝጠለፍዎ ዝዝከር እዩ ስለያ ናይ ኢትዮጵያ ናይ ኣቢ ይጥርጠሩ ንሶም ጠሊፎም ነቲ ኩነታት ከም ዘይካየድ ገይሮም ሕጂ ድማ ንክካየድ ይሕሰብ ኣሎ ኣብቲ ተካየደሉ ከምፃልኩም ክፍትን እየ ስለዚ እቲ ጽምዶ ዝበሃል ምስ ኣሜሪካ ሕጂ ብዓቢ ንሪኦ ኣለና ምስ ትግራይ ኪኑ ዝሓለፈ ምስ ካልኦት ፖለቲካውያን መራሕቲ ፀለውቲ ናይ ኢትዮጵያ እውን ዝግበር ዘሎ እዩ ስለዚ ምስ ሱዳን ፍሉይ ልኡኽ ናይ ሱዳን ካብ ምብራቕ ሱዳን ናብ ኤርትራ እቲ ምስ ፕረዚደንት ኢሳያስ ተራኺቡ ኣሎ ስለዚ እቲ ጽምዶ ኣብ ሙሉእ ከባቢ ዝለዓለ መንፈስ ይቕፅል ኣሎ የግዳስ ኣብይ ኣሕመድ ኣብታ ናይ ንሱ ዝፈጠራ ባብል ናይ ኩናትን ዕግርግርን ኮይኑ ከመይ ገይረ ነዚ ብትን ጥራይ ዘሎ ሓሳቡ በት ነው ምናልባት ስለዚህ መድረክ ምን ማለት ይቻላል ለምን አዘጋጃችሁት ምንድነው እንደው ጠቅለል አድርጎ ስለ መድረኩ በቅድሚያ መናገር የሚቻል ነገር ካለ ልክ ነው ይቻላል እንደምታስታውሰው መሳይ እና አድማጮችም እንደሚያስታውሱት የኢትዮጵያ የውጭ ጉዳይ ፖሊሲ በአንድ ሰው የሚሽከረከር ነው ተቋሞች ለስሙላ እንኳን ያሉት የውጭ ጉዳይ ሚኒስተር ፓርላማ የሚያውቃቸው እና የሚወስኗቸው ነገሮች የሉም ትንሽ ወደ ኋላ ብንሄድ በሶማሊላንድ በኩል ስምምነት አድርግ ያለው ብሎ ንውጡና ተሰለፉ ብሎ እነዚህን ምስኪን ህዝቦቻችን በደሴም በደቡብ ኢትዮጵያ ማሰልፎ እሱም ራሱ ደግሞ ምን ይባላል እግዚአብሔርን ብሓፈሻ እንታይም ዝብሉ ዘለው እቲ ኣብ መንጎ ኤርትራን ኢትዮጵያን ክግበር ተሓሲቡ ዘሎ ኣብ ኢትዮጵያ ኣቢ ዝመርሓ ድሌቱ ዝገብራ ፖለቲካን ዲፕሎማሲን እዩ ዘሎ ስለዚ ካብዚ ንምውፃእ ዝግበር ዘሎ ተበግሶ እዩ ከም ኣብነት እንተሪናዮ ኣብ ጉዳይ ናይ ሶማሊላንድ ንሃገር ምሉእ ሓስዩን ይሕስዩን ሸንኮለል ኣቢልዎም ወደብ ረኺብና ኣብ ጥገ ባሕሪ ረኺብና ተሓጎሱ ዕልል በሊልዎም ክሳብ ሎሚ ድማ ወላ ሓንቲ ዝተረኽበ የለ ወላ ገለ የለ ስለዚ ንሃገር ከመይ ገይሩ ብድራማን ሓሶትን የመሓድር ከም ዘሎን ኣብ ተደጋጋሚ እዚ ዘረባ እዚ ካብ ብዙሓት ፖለቲካል ክላስስ ናይ ኢትዮጵያ ዝወፁ ዘሎ አንዳርጋቸው ጽጌ እውን ሓንቲ ሪፖርት ገይሩ ነይሩ ማቀረቡ ጉዳይ በአፍሪካ ቀንድ ለሰላምና ለመረጋጋት ለጋራ ትብብርና ለልማት ጠንቅ ነው ብዬ ከማምነው ቁልፍ የዓለም አቀፍ የውጭ ግንኙነት መርህ ጋር የተሳሰረ ነው። በዚህ መርህ ዙሪያ የማቀርበው ትችት በዛሬው ዕለት ለውይይት ወደ ያዝነው የኢትዮጵያና የኤርትራ የሰላም ጉዳይ አጀንዳ እንደሚወስድን ሙሉ እምነት አለኝ። ለመሆኑ ይህ መርህ ምንድን ነው? ይህ መርህ መነሻው ማርች 1 ቀን 1848 እንደ አውሮፓውያን የዘመን አቆጣጠር የዛን ዘመኑ የእንግሊዝ ጠቅላይ ሚኒስትር ሎርድ ፓልመርስተን በእንግሊዝ ፓርላማ በመገኘት ከተናገራቸው ጥቂት ቃላቶች ጋር የተያያዘ ነው። በዛን ዕለት ሎርድ ፓልመርስተን እኛ ዘላለማዊ ወዳጆችም ሆኑ ቋሚ ጠላቶችም የሉንም፣ ጥቅሞቻችን ብቻ ናቸው ዘላለማዊና ቋሚ። ስለዚህ አንዳርጋቸው ጽጌ እውን ኣብዚ ጸሓፎ ከምኡ ድማ ኣብዚ ቪድዮ ቀይሮሞ ከም ዘለዉ እንታይ ዝብል ብሕፅር ዝበለ ኣብ ዓለም ቀዋሚ ፈታውን ቀዋሚ ጸላእን ዝበሃል የለን። ንዓና ንኤርትራውያን ትምልከት ዘረባ እዚያ ኣብ ዓለም ቀዋሚ መሓዛ ቀዋሚ ጸላኢ ዝበሃል የለን፣ ቀዋሚ ረብሓ ጥራይ ዘሎ። ስለዚ ረብሓኻ ኩሉ ግዜ ምስ ማንም ሓይልታት ዓለም ክትቀያየር ከላ
ربحخا أقدمك مسمان من هيك رم سلايو مساي كمزي بالنيرو كوسا كمزي لصريفن نيرو زبالي لنا بوليتيكا أبوليتيكا مواقعتين نيرو كتفعني دل نيرو زبالي لنا انتايرا ربحخا أبزي حجن مساين من زيادة زعوتك هو حد سلاينا شعبي نيرو نيرو فابزح فتيني هو حد لو مقل سلاي يكون النعنا نهانا سلاي نه هو حد بوتا حيز زلا برا كيلو زلا أبي أحمد سلازي هو حد نفسك تحن أبزو قايل زلو إيرترا دما إيرترا نعوز سلاي تايكونتن السود ما إيرترا سلاي يكون سكات يكون سلازي بحد يخونه أم حرا دما كم يمزريو كل عينة حيلي أبي دما ناي كل سلاي سلازي خونه everybody is willing كله بس إيرترا شركة نزم دنا غيرو نعبن من نسأل أكسلف كم زخلينا نرزالنا تطبق activists ناي أم حرا ناي فانو ناي كلهم أقول إيرترا خوينهم كمون ولا ونستجراي زلو بوكو مسحاب كالي ويمز فتنو زلو that's why كادرتاتنا أبي نفانو ميتيو مقابرنا شعبيانا هو حتن كوين زبلو زلو شعبيا بتحر مقارجة أمونغو هو حتن أم حران زنبري قاب بمقلاي أمونغو هو حتن شنن زلو كونتات أليو كلاتهم حبراو مرقز كلهم نحت حدهم كيك أتاتلو نحت حدهم تتطفافيهم دما نعبت زبالة مخصف كون كم زغل فليتو يسرح كم زلو يمز ترطرسهم that's why أبي أحمد نشعبيا أمنا تسألي وزلا بزوانزي ገነጠሉ ይሄንን መያዝ አትችሉም መገንጠል ከፈለጋችሁ ህጋዊ አሰራር ስላለ ሂዱ ነው ያለው በነገራችን ላይ ሂዱ ነው ያለው ብርሃኑ ጁላ ኢትዮጵያ የምትባልን ታላቅ ሀገር ከበሻሻ በታች አድርጎ ነው የቆጠራት ይሄ አስተሳሰብ አደገኛ አስተሳሰብ አብይ አህመድ ጋር ካስታወሳችሁ አውዳሚ ጦርነት ከተካሄደ በኋላ ትግራይን ከዚህ በኋላ የትግራይ የስበት ማዕከልነት ከበሻሻ የተለየ አይደለም ወይም ከበሻሻ በታች ነው ያለው بحفشا كم تري ودلهم تي كناتات نتجراي already الأمان أيتم أوروما إليت أبي أحمدن كالو دقفتناتون تجراي زبها ترجم زي بلو بوتان كهوني أمز دليو already أفتز دليو بوتاي بس حنالو ولا كخابتز نبرة حسب تقولي لنتقنه أما وده تجراي زبال كابتا ما بقول عد بشاشة تبال ود بشاشة كتبال وريتو خينا زلا كاب بشاشة نتحت كم تخون كجبراي يدس أر نتجراي ويداتنا تجراي إليت بخبدو تراي حسب كوينون بزعبا كلهم زعبا ربحون زي حسب كوينو إيرترا ولا حنت نعو زي قبرتون أب قدايون زي الحجر ليتم معاتم زعبا ويكبلوا على كوينون بر قدايوم تقراتهم زبال عزلو حدهم زعل نزلو حزبهم زتف زلو نس من مخانكو يردوم على لوجن يا تسألي أبسل استمركوا سبوليتيكان تلاك أقول لك زي it's a big trouble زعبا يتعقب نسيو أبزي سمعوج تقرايسي أو كارتا ببوليتيكا ما بنبي ببحلي تقنيان ليل argument كوينين أي تقنيان سرب بايتاس يلا أي تقنيان political ما بترح يزلو تقول كنا نقول تجارب إننا تقنيان زارب سواد يا أتبيك كفلت أمحار حدا يوم نقول جل الناس أمحارنيا يقوم قومينا نقول جل نمبر كم بيهر كترهم جت الجميع حدا خفت حدا السماء مريتن في اللي زلهم تقرأي جني يكونن هذا عينتنا nation formation mechanism traditional theories بحال traditional theory بhistory language بخمس زعمن بنوح جزء به تاريخ بقوانقوان ببهلن داتت أمريكا مسيخات تسرعو nation سب factory زخيل أبتقرأي كده حوزين تدرف الدرفي رأيات تدرفي شرارو تدرفي هذا عين سنتمنت لسه زانيش تي تجراي كو كونتيننت خوينا تومالا مثلا ازي عبي تومالا ذا تجراي تبهال اي ثينك تجراي ازي عبي ومسلو زلو قرب قدل انت بلد حشاون كوين دسمعم تغارينا نسمع زلنا ناي بحق زحزنيو توصي دما ناي تزخدو زلو بوليتيكاوي ودقاتيو حدا نبرهان جولا ابزي تكزاربوا زومنا امحرا حدا غزي يخيفوني ما بز سمعوهم تايبل والله هات ሚል ነገር ባለፈው አዝተን እየተወያየናል ነበር በብሬ በርግጥ ያውቀዋል ፍርሃት ምን እንደሆነ እግዚአብሔር የምሬን ነው የኤርትራው ዳጦጦ ያለለ መማር ፍርሃት ያልፈራ ይባረክም ቶቶበል ሲሉት በርከክ ብሎች እጁ ላይ ወስደው ሻቢያ كم تري ودا لهم برهان جولا كل جزء بزعبكو تدرناك سمع كله فلاينا إيرترا تبهال وتدرناك سمع كله تقاطم زخل حدا كل جزء مسترايي وحكم يم تا قدم حجي كان اللي على تباهيلو زقاطم تبده
أبقد معينو كجل كم تبليهم زبلو حقوها ولك هيوتو تقدسي عشرة غينو السخة كنبرد اللي تنزلون هبتخاب بقبل ጋር ትግራይ ታደሰ ወረደ ኣብ ዞባ ደቡብ ትግራይ ኮስዶ ዝፈተነ ሓይሊ ዝሓወሰ ናይ ኣማሓደርቲ ለውጢ ኣብ ህዝቢ ዓቢ ቁጥዕ ስለ ዝፈጠረ ካብ ዝግቡእ ትምህርቲ ብምውሳድ ኣብ ምዕሩይ ፖለቲካ ትግራይ ሰላማዊ ስግር ክህሉ GSTS ኣብ ዘውፅኦ መግለፂ ጠሊቡ እዚ ብኣፈሙዝ ድሌት ህዝቢ ምዕፋንን ብሓሳብ ዝተፈለየካ ትግራዋይ ምስዳድን ንትግራይ ናብ ዘይዛሪዕ ግርግር ዘእተዋ ተግባር ስለ ዝኾነ GSTS ቅድም ክብል ብኣጋጠጣው ክብል ኣተሓሳሲቡ ምንባሩ ዘዘኻኸረ ኮይኑ ኣብ ናይ ሕዚ መግለፂኡ ድማ ትግራይ ደው ኢላ ኣተሓስበሉ ፈታነ እዋን ከም ዝኣተወት ጠቂሱ ዝርዝር ይቕፅል ዋናው ጉዳይ ትግራይ ፍሉይ ቆላሕታት ትካላት ይጠልብ ኣሎ ብዘካቶም በዚ መንገዲ ዝእያ ዓዲ ትድሕን ኢሎም ለይትን ቀትርን ብትልም ዝሰርሑ ኣካላት ብርክ ዝበለ ሓይሊ ትግራይ ኣብ ጉጉይ መንገዲ ደላ ካብ ዝብል ቀሊለ ይገበረን ትግራይ ካብ ዘለው ኣትካላት ሲቪክ ማሕበረሰብ ሓደ ዓለም ለኸ ማሕበረሰብ ምሁራን ሰሙያን ትግራይ ኣብ ልዕሊ ህዝቢ ትግራይ ጋታት TDF መልሲ ሂባም ኣብ ልዕሊ TDF ሰባ ንመጠንቀቅታት TDF መልሲ ሂባም ኣብ ልዕሊ TDF ንዝተፈጸመ መጥቃዕቲ ተግባር ራዕዲ አቶ ጌታቸው ረዳ ዝመርሖ ውድብ ስምረት ዝተወደበ ጉጅለ ዕጡቕ ይክብል እቲ ብጀነራል ፍስሐ ኪዳኑ ዝመርሕ ቢሮ ሰላም ጸጥታን ትግራይ ትማሊ ከሲስዮም ወገን አዲስ አበባ ድማ ቆልጡፍ ግብረ መልሲ ተባሂቦ ዘላም እቲ ጋቤ ጽሕፈት ቀድማ ሚኒስትር ሱሃበ ተሪር ግብረ መልሲም ባዕሎም እቶም ሓለፍቲ ጸጥታ ዝፈጥሩ ዕግርግር ኣብ ክንዲ ክንስዎም ገበናቶም እንሳልሳይ ወገን ሕሊፎም ይህበለው ኢለላም አማኻሪ ቀድማ ሚኒስትር አቶ ጌታቸው ረዳ ቢሮ ጸጥታ ትግራይ ዘውፅኦ መግለጺ ሪዮ በለሞም እቲ ቢሮ ንላዕለዎት ሓለፍቱ ክሕብሕብ ምንታን ብሽ كمان تصبوا زقبا زمسلني إحنا ونكنرنا قصوا زقبا لو تنا بدحريت كملش زي خلوا اللخنات تقبلنا مخانا مثل الطرحين أنا حنت زي لاتني دحر دوكيم كمول سوز خلنا كم زي اللي لعلو خلو نحن سرحن سرحت طرح زي كنا صباح نسلو تقراي ناي مناسي عام ودي وخا كم قصقاس وصي ممارس كم زي اللي نأمن مخانايو نايلو تبعلوانا من اسي هفتو مريته بهالنا لفتما في هم حداري موتا كم ريا زلنا ጌታቸው ረዳ ኣብቲ ድራማ ኣብ ዝሓለፈ ምስትናይ ዓፋር ተቃውሞ ኣቢየ ዘሰልጥኖ ዘሎ ናብ ኤርትራ ገጹ ወራር ንኽጅምር ዝምልምሎ ዘሎ ምሱ ከም ተሳለ ንዑ ምሳቶም ተራኺቡ ከም ዝነበረ ዝገልጽ ኣብ ኤክስ ናቱ ፖስት ገይሩ ነይሩ እጂ ድማ ድራማ ናቱ ይቕፅል ኣሎ ፓርቲ ናቱ ዝነበሮ ኣርማድዮ ገለ ኣብቲ መቐለ ክመፁ ዝሓሰበ ህዝቢ ትግራይ ከም መንእሰያት ትግራይ ከም ዘዕነውዎ ዝገልጽ እቲ ድራማ ይቕፅል ካልእ ገጽ ናይቲ ድራማ ድማ ክንርኢ ናብዚ ናይ ብሓቂ ኣብዚ ኣብዛ ጎረቤት ሃገር ዝመፀና ዘሎ ፈተናታት ቀሊል ከም ዘይኮነ ንኽንፈልጥ ኢለ ስምዑ ብዚ ክባስ ክፀማመድ እዚና ልርስሓት ነጋሽ ሽርሒ ንፈልጥ ኢና ምክንያቱ ኩሉ ግዜ ዋላ ኣብዚ በረኻ ልሃልዩ እንታይ ይገብሩ ነይሮም ዝርሽን ሰብ ተሃልዩ ኣነ ንኣብነት ጓራያ እንድሕር ክርሽንን እንደልዮም ብወዲ ራያ እዮም ለረሽኑኒ ንምንታይ ናጋ ንጉሆ ታሪክ መሬት ምስ ወግሐ ክጥያቅ እርስ በርስና ክንባስ ማለት እዩ እሳቶም ትእዛዝ ወሃውትዮም ኢዶም ኣይሓውሲ ትእዛዝ ወሃውትዮም ገበርቲ ሓደግትዮም በቃ እቲ ሕብረተሰብ ለህዝብ እንደርታ ብርዳታስ እንታይ ገይሮም እዮም ኣባይሰሙ ሓድነት ህዝብ እንደርታ ሃፀይ ዮሃንስ ዝመስከሩሉ ሃሚል በል ዓብዪ ህዝቢ ነይሩ ድሕሪኻ ዓዲ ርስሓት ነጋ ና እንደርታ ሓድነት ርዮም ምስ ቃንኡ እንታይ ገይሮሞም ስንዳይ ካናዳ ኣምፅኦም ንዝሓደ ና 8 ርእስኻ ንዝሓደ ና5 ርእስኻ ይግበር እሺ ርዳታ ሪወላሁምቲ ዝገብርዎ ዝነበሩ ኩሉ ነገር ባዕሎም ናብ ስቴጅ መፅኦም የውፅእ ወለው ስለዚ ኢልካ ምስማዕ ጥራዩ እቲ ኩሉ ዝግበር ዝነበረ ተንኮል ሓደ ብሓደ ታፋይል እናተገንፀለት እያ ትመፀና ዘላ ናይ ትምህርቲ ግዜ እዩ lesson and learn ትግራይ ፖለቲካ ከምዚ ንክኸውን ዓብዪ ሚና መዕነዊ ሚና ዝተፃወተ ደደቢት ሚድያ እዞም ندربيت ميديا حبريتان حد ነገር እናሃው ውድብ ሕወሓትን ፖለቲካ ትግራይ ንኽባላሸ መጠነ ሰፊሕ እጃም ዝነበሮም ውልቀ ሰባት ንግዚኡ ህዝብ ገድፎም ዘም ክልተ ውልቀ ሰባት እዚኦም ኣይልዕሎም ንግዚኡ ዝተፈላለዩ ሰባት ደው ኢሎም ይትረፍ በቃ ደሓን ገለገለ ኢሎም ሓውስ ታይስም ስለለወሉ ሎም ክብር ስለዘለኒ ሎም ዘም ክልተ ሰባት እዚኦም ንግዚኡ ኣይልዕሎም ኣብ ዲያስፖራ ዘለኻ ትግራዋይ በዓል ሃፍቲ ትግራዋይ ትካል ኮነ ናይ ትግራይ ፖለቲካ ከምዚ ንክኸውን ዓብዪ ሚና መዕነዊ ሚና ዝተፃወተ ደደቢት ሚድያ ንቐፅል ትውግእ ሰፊሕ ዝኾነ ኩናት ኢና ንሰምዕ ዘለና በዚ ኻ ስምዑ ክኾነኩም ማለት ኣብዚ ክዛረቦ ድዩ ዝግባአኒ ኣይግባአኒ ይፈልጥን መኩርና ኢና
مكرنا إنا عبيت سواد دويلهم صنع قد يبل كان كنرادة إلهمني إذا غيتك قالوا إلهمني برهانة جنزب تواهي هو خمس مسألة كالوت ميديا تاتون تواهي هومي أكل قولي دلنا حزي ورقة النيم سنة سند النيم سنة سند النيم ساي سديد الكمية عبيت سواد مرحتي سند جنزب كم تواهوم بهكدف جنزب كم تواهوم سند سديد الكمية عبيت سواد دبدبي تزاز نكلا خندزي زبل مالتي سديد الكمية أنتم سدد كلكم أوزي مكلا خالي غيغوننا سديد الكمية برهان جنزب تخافيلوه برهان خو مسؤول زغون سرع قدمه جنزب تخافيلوه خفرسي مس تكال فرس اللوز تكال زي خايدن نايك على نستقرأ ينكح اللوي أنك إحنا دينا إنك إحنا نستقرأ يمسكرنا أنا خكالتي سكعمود داتا من ما يتتراترو بسرو زي ربرب تقالا سايون سلو زغون داتا زلكف سينو ساقز اللوز بغا قال خفالو عبت مقالة تسرح زلخا قزا خمس عقوب قبر عب السورية تشوكيها حوم السوارا يكونان كالسي قبراوي زخف لني اللن كايتبل ودي اللغو بزخونة نعلم سلام بلالي فليت كاي اللخ عالم كابزن نيو زيت ملس واللوز بولكم ملسي انو موت هاي كسسنيو دريسا جيزي هبوني انا سلازي حمد دب ميديا عبز تزاسي ملو يغني لنا نزب تقرأي Thank you أول at least ودي له خسل زبالكا بزح زرباين قبرنا مخنياتو زي قداي I don't know man it's a lot of fishy things بنتصور كردا كازي كل بزو نقراتنا نسمى زلنا بوغن تقرأي زي قبر زلو دراما كم قبول جيرنا نريو أقدم أبي لغري يكون سنة كل عين دراما خمسلو إز دراما تاتزي نبي يرتراغوسو أبتنا ميديانا يرتراويان خيلن قبت رأينا هم تنقاز لنا صمدون إحنا بسبوع منفسنا نكهاتو لابزو قلنا لحنتي بحكي حياة زخونة قال وعر زخونة سمعوا اسكن دبيت زوات ملأكتي على I mean the whole thing is sickening to me أي مالتيو مكنياتهم درجة نتي حزب زتنكف سلا زكونا مالتي right ناتنا فوكس سلا زي كونا قدي منقص إرترات أمدو كما يجوز زتأمتو at least أبزي ميدياناتنا أرم أبتي من النت ميديانا إيونت ميديا سلاش تقرين حكاهم كله من النت لوجوز تكام anyhow أبناتنا عندي منقصي تلامو انتايو حدش نقدر ديتيس أمدو right presidentنا ونأبتيك على محتتي his interview منشن جرو والله كيما جرو يتقوي على تي good day مالتيو سواتنا نهدهم تلاقيتهم أبكار نجار زعتوا له نعناون أب كله يوصلوا ناس للزكونة مالتي which I'm not willing to go anywhere personally nothing مالتي we always ناتي focus كنكون على كل شيء سلام تبعي له سلام مستحزبي تقرأي إحنا حزبي ركبيو ناوي حدا journalist or more activist ناتو حساب كم دلله كبري كأليوجن at the end of the day نعي والكسبي مالتيو نوقت نقفوق لما لا everybody مثلا لو كم والكسب جن كاو حلفنا نتمدوز بود أنا قرن نجبرن تكوينا مالتيو right anybody مالتيو نعي حجي أنصار سمرنا كيدا لنا مالتيو أنصارتي لامانا مالتيو I don't know تي حجي سمرو حدش كان سبديو كاب كده مجها هذا فيديو تات زيا حفتنا شماكوا هجي exactly أي كروح هذا سنبلن نجن أونت ميديا زبل بمحرنيا كب أبتع عودة ميديا قد إما بزحت دمع زلايا أمحرنيا تسمعوا ولا كلهم حقراويان ون نتيجة لنا support قبروا follow قبروا very consistent زخوني كتسألنا بزلوه نتكونتات نتي حصوتنا أبن قدرتاتنا مبرعان قد إما تسرع زلايا بحكي هذا معلتي أبناتي بلاتفورم كقدمات الصحي قبر she's a very حياة تقالاسيتيا توم أبدأ بحقراونات كوينهم زك على سو مدقاف دما تزبال بزعبات أمدو زوج زي سلز بالكوخ لوج ميدلني تزبالتو دما أبوتو زلو تركلنيا زربايو هانت زرباهي بك سجري هجي أمطوه كوينات أمونغو إثيوبيان تقرأين كغفت إرتراويان بمعدو بريموت توصل مكانايزن كالين سددنا إلهم أبو تقرأي مريت تقرأي كساتفلو كونه تواهيلو تلايخهم زمصو بعلامة تلايخهم زمصو سبات كابزياتهم حد برهاني يوزي مسارح إذا أمطوه كوينات أمونغو إثيوبيان هاي لدى دبيت مجمع شم مرح طواف يبره هنديو
መቸም ናይ ዝወዲ ጉዳይ ኣይውዳእን እዩ ኩናት ናባኻ ይመፅእ ኣሎ ነብስኻ ክተትሕንቲ ኮይንካ ኪድ ነብስኻ ትሕንጥራየ ዝብሎ ባዚ በዚያ ጌርና ምዕራፍና ንዓፁ ኣለና ካልእ ካብኡ ዘይፍለ ሓደ autocratic leader. What was his role in Tigray genocide and what have been doing in Sudan's civil war? ከምዛ እትሪእዎ ዘለኹም እዚ ብቁዕ መራሒ ምዃኑ ንኸፍልጥ ኢሎም ፖስት ዝገበርዋያ ልዕሊ ዓቕሚ ዝኾነት ላፕቶፕ ሒዙ ትዘረባ ንሳድያ ተውፅኦ ዘላ ዋላ ንሱ እውን ክርዳእካ ዘይክእል ዲፕሎማሲ ተባሂሉ ክንደይ ተፈቲኑ እታ ጉዳይ ግን እናረኣናያ ኣብ ቅድሚ ዓይኖም ትመውት ኣላ anyway it was a very good show ጽቡቕ ዝኾነ ሸው እዩ ነይሩ እንተኾነ ዝኾነ ይኹን ሸውን ኣብ መወዳእታ ከብቅዕ ስለ ዘሎ ከብቅዕ ንሪኦ ኣለና ንቐፅል ኣብ ዝገበርካዮ ኢንተርቪው ንወያነ ከም ዝፀፀር እሱ ተወፂልና ሰላም ኢና እንቋዕ ወጠርና ዓይነት ከማን ኢኻ ተዛሪብካ ኣብ ዝገበርካዮ ኢንተርቪው ሓቀይ ምሽ ከመይ ዳ ሕጂ ብሓንሳብ ክንኽትሰርሑስ ሰላም ኢና ነድግፍ ትብሉና ኣለኹ ንሕና ክንቅበሎ ኸ ከመይ ኮይኑ ስማዓኩም ኣሎ ከም መንእሰያት ቅድሚ ሕጂ ንዓኻ ሰሚዕናካ ነርና ሃራይ ሕጂ ኸ ፐርሰናል ብለክ ፐርሰናሊ ካሕተከ ይመልስልይ ኦኬ ፐርሰናሊ 4 ግዜ ኣብ ሱዳን ዘሎ ነበሩ ምሳይ መሳርሕተይ ስጋብ ኤምባሲ ዝፈልጡ ኣልሴት ነግረክ ደሎ ንዓይ ክቐትለካ እየ ድብለኒ ኣካል እዩ ነይሩስ እዚ ብርሃነ ድበሃል ዘሎ እዚ ሰብ ሳእነ ሰብ ድበሃል መሻለ ፐርሰናሊ ይብለክ ደሎ እዚ ሕጂ ከቢድ ነገር ካብ ፅሑፍ ወፃኢ በይነ ትፈልጥ እዩ ኣብ ሱዳን ኣነ በይነ ዝፅሕፍ ነይረ በይነ ኣነ ነፍሲ ወከፍ ኤርትራዊ ሓንቲ ሳዕሪ ኣነ ይተርፍ እዚ ረብሓ ዘን ህዝቢ ኤርትራ ደርብሖቱ ኮይኑ ንሃገራዊ ድሕነት ጉዳዩ ይለቅቆምስ ኦኬ ስለዚ ኣነ ኣይዓድን እየ ካብ ኤርትራ ኤርትራ ተዓበጥ ኮይና ፖለቲካዊ መርገፅ ናይ መንግስቲ ኤርትራ ክትክስዕቦ ጥራሕ እዩ ዘለካ ራይት ኦር ሮንግ ኢልካ እዩ ጀነራል ስብሓት ይፍሬም ቁኑዕ ይኹን ጌጋ ወትሮ ሃገረይ ያ ጽቡቕቲ ዝኾነት ዘረባያ መወዳእታ ናትካ ግላዊ ከም ሰባት ነብስና ክንሪኦ ከለና ምስ ብርሃነ ይኹን ምስ ካልእ ብርሃነ ዝበሃል ጠዋይ ዝኾነ መርገፂ ዝነበረ ምዃኑ ኢና ንርኢ ግን ኣብ መወዳእታ ግን ወላ ጠዋይ እውን እንተኾነ ንፅቡቕ ስራሕ ኣብ ዝሰርሓሉ ዘሎ ክጥቀመሉ እዩ ዘለካ እታ ፅምዶ ትበሃል ከም ዕላማ ኣገዳሲት ምዃና እዩ ዝነግር ዘሎ ፅቡቕ ዝኾነ ዘረባ እዩ እታ ቪድዮ ከትክብረይዋ ብዙሕ ድራማቲክ ዝኾነት ቪድዮ እያ ናትኩም ሪቶ ክትብላ ትኽእሉ ንቐፅል መዓልቲ ፍልይ ዝበለ ፕሮግራም ሒዘ መፅእ ዘለኹ እዚኦም ካ ልክ 10 ሰዓት ኣብ 2 ዓመት መቸም ከምዚያ ንሪኣ ዘለና ናይ ዳኒ ቪድዮ ፖስት ዝገበራ እያ ደስ ተብል እያ very interesting ቶም ዓዲ ትናፍቑ ዓዲ ዝናፍቕና ፅቡቕ ናይ ዓድና ንርኢ ኣለና ሕርሻዊ ገስጋስ ግዚኡ እዋኑ እውን እዋን ክረምቲ ስለ ዝኾነ very interesting ሃይላይት ናይቲ ዝነበሮም ትሪፕ ትገልፅ ቪድዮ እያ ኣብ ናይ ዩቱብ ቻነል ናይ ዳንኤል የረኺባ እያ thank you ዳንኤል for sharing this very interesting video ያ ፅባቐ ናይ ዓድና ፕሮሞት ምግባር ብዙሕ ስራሕ ብዙሕ ፃዕሪ ከም ዘድልየና ዘሎ መገንዛብ የድሊ ከምዚ ኣብ ቪድዮ ዳ ስለ ብሙዚቃ ስለ ዝገበራ ነቲ ትሕዝቶ ብዙሕ ክንሰምዖ ይከኣልናን ግን ናወል ስዒድ ብቪድዮ ብቴሌፎን እኳ ክነግሮ እንተደለኹ ግን ዝያዳ ኣነ ብፓብሊክ ክዛረብ እየ ዝመርፅ ከምዚ ዓይነት ናይ ልምዓት ቪድዮታት ተመሊስካ ብብዝሒ ከተርእየና ወይ እውን ኣብ ነፍሲ ወከፍ ዝገበርካ ቪድዮ ናይ ልምዓት ቪድዮ ኣብ ኤርትራ ዝግበር ዘሎ ወላ ናይ 5 ደቂቕ ትሕዝቶ እንተትገብረልና ዓብዪ ኣስተዋፅኦ ምገበረ ዝብል እምነት ኣለና ኣነ ስለምንታይ ነቲ ዘሎ ናራቲቭ ሽፍት ክንገብር ክንቅይር ተኮይንና ሓደ ካብቲ ቀዳማይ ክንገብሮ ዘለና ናይ ልምዓት ዜናታት ናይ ልምዓት ተበግሶታት ኣብ ኤርትራ ዘሎ ብብዝሒ ሸር ክግበር ክኽእል ኣለዎ እዚ ድማ ነቲ ተስፋ ነቲ ዘሎ ስምዒት ናይ ሃገራውነት ናብቲ ዝበለፀ ከስግሮ ዝኽእል ንሱ እዩ ቀፂልና ሓንቲ ቪድዮ ከምዛ ንሪኣ ዘለና እዛ ቪድዮ እውን ካብ ኣስመራ እቲ ፕሮጀክታት ናይ ኣብ ኣስመራ ናይ ህንፃታት ዝግበር ዘሎ ኣብ ኣጋ ምዝዛም በፂሑ ከም ዘለዎን ናይ ጥልያን ካምፓኒ ዝሰርሖ ምስ ምንባሩ ጥልያ ምስ ኤርትራ ብዝገበርዎ ዝምድና እዚ ናይ ሃውሲንግ ፕሮጀክት ብዝለዓለ ብዝቐልጠፈ ወዲዩ ካልኦት ከምኦም
بقلطف أبتع تغرطنا إيرترا أب إنفراستراكشر قلطف إنفستمنتن قعزون نخجبر تمنيتنان بهجنا نقلتنا دلي إيطاليان كامبانيتات متينا بإيرترا إنفست قبرا خنبل كلنا كابون اللي على دما إيرتراويان زيجاتات بكل من قدي توم دلونا تزلهم أتي حقاو من قدي زمالو نبي إنفستمنتاتيوم نبي إيرترا زد الله استواصون أبكو طبعا إيرترا كقواي يولون بفلا دما أبهنس أنا بكالين ولا ونبتنا عدنا إيرترا زلو إيرتراويان إنفسترات عقم زلو ببزحي سلازلو نساتهم كساتفو لزغلو زي قبل كله أبدأ بهجراونة نوح زعنه عبيت إنفستراتون أب كله هجرات زلو كساتفو سلازدلين عتاتون أدل كخفت تسفان جبر زد ما بب مدرحو جران تتلعيلو نايسويفت جران تتلعيلو إيرترا من البات قرب جزية كدليا يخون نتنجراتا كتستغل بانكينج سيستم ناتا إنك تستغل جن مدرحو نبت بوجت وزخدلو جزية تبتشيكم زلينا نرزلنا تسفان جبر دما بس قلت فيه بزوح نايكو طباوي مومنتم كن رياب زون حانتي إيرلينك زقبر وانيرا نايزي إذا سرحات نايب حكي كم زعينة بروجيكتس تيك توك شوب سنجلن أتيو بزوح كسرحات لنا مرباتنا بالله أيرسعنا سلام أبروهان أروان كويكم مرباتنا تكاتل كراتنا تاتتي إيرلينك لهم جماعة أكتما أسمرا أبا فرقة من سكري نقدر إندستري ترغيبنا لنا قيلا خاب إذا سرحات جماعة نابهوش كلاب كمزين رياض لنا أبزنا إذا تباب بزح كمزي بيت كاد تراح أنا بحكي بالحزن لو creativity زلو سحاب النت زلو أبزقس بزح كشيء دخل كوين يسمعك I don't know تي كنا تغيروا زند كانت نير تراسي ببزح كمزي نبرات أنت دم صوصي مخد اللوم نيرو يبلجن من البات مساتهم كابعلم فلتو خون زيادة مبر كمزي عينة نبرسي ولا تم أونلاين أب تيك توك شوبس كلا زلو كمسي زنبرات زي فلاي مسي زلو كنتات مسيرترا نجاراتنا تمحيشة تغيروا بقى تازة بأونلاين كشيء دخل كويني سمعني بستعبير ترازلو عداقة of course the shipping shipment تدو خالدو كبيت كوني خليجن زبيت كاد سراح عبت باب زلون جن بعضي تحط واقع خاص لدشيت هكلن يا فاليناتو عند زراكب نيرتهم نعود سرح زلون سرح زلون زقبهم عداقة مرخبو زقبهم أما ما مرخبو نابلكو نايلومي RST أبزكن ودكن فتنينا لايك مقبار شير مقبار يتوغ من حسابكم من بحنات من قد مقداف دما ناي ووترس أو إتنايو نايلومي RST بزخودي بزيادر في كفانو وكم سلام